ሪቡክ ገይረ እንደገና። ሃኒየ፣ ሃና ሰምዕኒ ኣለኺ ዶ ሃና? ሚት ጌራታ ኣላ። እወ። ሕጂ መፅያ። ሰምዕኒ ኣለኺ? እወ፣ ሰማዕኪ ኣለኹ። ኳየር ስለምንታይ ደይ ትጅምሩ ናይ ኣዳልት? ሕራይ፣ እወ፣ ከምኡ ሓሲብና ኣለና፣ ክንጅምር ኢና፣ ዘይተርፍ እዩ። ሓደ ክልተ ግዜ እኳ ተራኺብና ነርና ኢና በቲ ናይ ኣንዋል ኮንፈረንስ። እወ። ብዙም ጌርና ኢና እምበር እንታይ ደኣ፣ ብዙም ጌርና ፕራክቲስ ክንገብር ኢና። እወ፣ እቲ ክስታይ፣ እቲ ነዚኦም ቆልዑ ትሰርሕ ኣለኹ እንዲ ኣነ ፅቡቅ ኣይመፅእን እዩ። እቲ ብሓንሳእ ክዝምሩ ከለዉ እቲ ሓደ ድሕሪ እቲ ሓደ እቲ ዌቭ ፎርም ሓደ ይመፅእን እዩ። ግን ኣነስ ንሳባ ክድውለላ እንዳበልኩ ነይረ፣ ኤዛና ድኾን ኤዲት ክገብሮ ክእል ኸውን ተሰዲደሉ ሪኮርድ ገይረ ናይ ኩሎም። ኣቲኹም ኣለኹም? እወ። ግበርዮ። ቸክ ግበሩ ምስኡ እምበኣር። I don't know ከመይ ገይሩ ሞ ኤዲት ክገብሮ። ብሓንሳእ ክዝመር ኣይከኣልን እዩ፣ ብሓንሳእ ክዛረብ ኣይከኣልን እዩ ኣብ ዙም። No፣ ብሓንሳብ ሪኮርድ ኮይኑ ከይድዎ ግን to see if he could download it and assimilate it. I think there is a way ምስ 5G ይከኣል እዩ ገለ ሰሚዐ። I don't know. I think ክጅምር እዮም መስለኒ። ሕራይ። ሕራይ። ሚት ክገብረክን እየ፣ ነባቐሺ ኣንሚት ክገብሮም እየ። ኦኬ። ባዕልና እውን ሚት ክንገብሮ ንኽእል ኢና መስለኒ። ሕራይ፣ ሕራይ፣ ተገርክና ላይ ፅቡቅ። ኦኬ። ኣልማዚና ሚት ኦኬ ጌራቶ ሕጂ። ጉድ። ባውሺ ትሰምዑና እንተለኹም ድምፅኹም ኣይስማዕን ኣሎ መስለኒ። ኣነ ሰምዕ ኣለኹ። ጀሚርኩም ዲኹም? ደና ዘይተኣዘዝኩ። ኦኬ፣ ኣዛዚ ባዕልኩም ሲ። ኣብ ውሽጢ ቤተክርስትያን ደለ ይድእዝዝ። ኣረ ኣቦይ መሪጌታ ናባኹም እዮሞ። ጀምረልና ሕራይ ኣቦና። ኣራይ እሞ ዶክተር እቲ መዝሙር ዳዊት ክትዕድለን ኢኻ። ግዜ ወሲድና ስለ ዘለና ብጸሎት ምስ ከፈትና ሕራይ። ነቶም ዘለዉ ካብ መዝሙር 130 ኣትሒዝካ ንኩልና ዕድለና። ኣራይ እሞ ሓንሳብ ንጸሎት ሓፍ ንበል ኩልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ሰናይ ግብርኻ ደጊምና ደጋጊምና ነኽብረካ፣ ነመስግነካ። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ብህይወት ብጥዕና ደው ዘበልካና ንስኻ ኢኻ እሞ ተመስገን ንብለካ። ሕጂ ድማ እግዚኣብሔር ኣምላኽና፣ እነብጽሖ ጸሎት ቅቡል፣ እንመሃሮ ትምህርቲ ድማ ንስኻ ግለጸልና፣ ኣብ ኣእምሮና ሓዲሩ ድማ ናትካ ሰባት እንኾነሉ ግበረልና። ካብ ቅዱስ ሚካኤል መልኣኽ በረኸት ረድኤት ክፈለና። ካብ ነብሲ ጥፍኣት፣ ካብ ስጋ ጉድኣት ሓልወና። ንዓለም ሰላም፣ እዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና፣ ንኣብያተ ክርስቲያናትና ድማ ሰላም ኣውርደልና። እዚ ብዓለምና ወሪዱ ዘሎ ቀዛፊ ሕማም ድማ ንስኻ ቀንጥጠልና። ፈውሰ ምሕረትካ ኣውርደልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ጻድቁ ሕፃናት በስምክሙ ኩኑ ፍቱሓን ወንጹሓን ይረስየነ ኩሉዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ኣነ እታ ናይ ምስጋና ጸሎትን መዝሙር 51 መእተዊ ከብጽሐ ቀስ ኢለ፣ ዶክተረ፣ ካብ መዝሙር 130 ጀሚርካ ዓድሎም፣ ካብ ኣቦይ መርጌታ ጀሚርካ ዓድሎም። ሕራይ እሞ ኣቦና ኣቦይ መርጌታ 130፣ ኣበባ 131፣ ኣልማዝ 132፣ ኣማኑኤል ዮሃንስ 133። ኣነ ዝውር እየ ዘለኹ። ኦኬ፣ ሶሪ፣ ሶሪ። ናትካ ኣነ ክወስዶ እየ። ሕራይ፣ thank you። ዓይነ ኣለም 134። ኤልሳቤት 137። ሃና 138፣ ህይወት 141፣ ታቴዎስ 142፣ ማማ ጽገ 146፣ ኣነ 147። ነቶም ክንደግመኪ እሞ መስለኒ። ሙሉ ይበልካኒ። ሙሉ ይበልኩ እንዴ? ኦ፣ ሙሉ 147። ሕራይ። ኣነ 148 ማለት እዩ። ዘይሃብክዎ እንተልዮ። ሓራ። ኣቦና ወንጌል ናባኹም እዩ። ኣለኹ፣ እዛ ተዋህበትኒ እሞ ከብል እያ። ወንጌል ሉቃስ ምዕራፍ 2 ካብ ፍቕዲ 2 ክሳብ፣ ምዕራፍ 2 ካብ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ነቲ ኢየሱስ ህጻን ወለዱ ከም ልማድ ሕጊ ክገብርሉ ምስ ኣእተውዎ ንሱ ድማ ኣብ ኢዱ ሓቖፎ፣ ንኣምላኽ እውን ኣመስገነ እሞ፣ ወጎይታይ ነቲ ንምብራህ ኣህዛብ ብርሃን ንህዝቢ ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንኣብ፣ ምስጋና ንእግዚኣብሔር ይኹን ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ዓደልዎ ዶክተር። ክፍልታት ጸሎት ሙሉእ። ሙሉእ ትሰምዐና እንተሊኺ ክፍልታት ጸሎት፣ እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ ትብል። ሕራይ። ኦኬ፣ እንሆ፣ እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድ፣ እንቅጥቅጥ እውን ኣለኹ። ግናኸ ነብሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትኪት ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኽ መሓረናን ኣድሕነናን እናበልኪ ተማሕፀኒ። ንኣብ ንወልድ መንፈስ ቅዱስ ምስጋና ይኹን፣ ኣሜን። ክቕፅል ድየ ዋላ? ማማ ጽጌረዳ። መዋእል ሰብ፣ ማማ ጸጋ። ኣላ ኣይትሰምዕን ኣላ መሰለኒ። ኣለኹ ዶ? ማማ ጽጌረዳ ትሰምዓና ኣለኻ? ኣነ ሰምዕ ኣለኹ። ንስኻትኩም ትሰምዑኒ ኣለኹም? እዋ፣ ንሰምዓኪ ኣለና። ሕራይ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ንጽህቲ ድንግል ኣበባ። ሰላም፣ ከመይ ኣምሲኹም ዶክተር? ሃበና ባናዕናኻ። ሕራይ፣ ሕጂ ደድሕሪ ኣበባ እሞ፣ ኣበባ፣ ኦ ንጽህቲ ድንግል። ትሰምዑኒ ኣለኹም? እዋ። ሰምዕ ኣለኹ። ኦ ንጽህቲ ድንግል፣ ናይ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከላሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ጋላክሲ ዮሴፍ ንስኻ መስለኒ። ኦ ጎይታ። እንታይ ኢልካ ትጋቡ? ኦ ጎይታ ትብል ድያ? ኦ ጎይታ። ኦኬ፣ እታ ጸሎት ትብል ኣላ ድያ? ኦኬ። እዋ፣ እዋ። እሺ። ሕጂ ድያ? እዋ። ኦኬ። ኦ ጎይታ፣ በስመ ኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጌታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንትና ኩሉ ንዓኻ ይጽበያ ኣለዋ። ንስኻ ከኣ ኣብ እዋኑ ምግቢ ትህቦም። ኦ ኣምላኽ መድሕን፣ ኦ ተስፋ ኩሉ ወሰናት ምድሪ ስምና፣ ኦ ጌታ ንስኻ ኢኻ ኣብዛ ዓሌት እዚኣን ንዘለኣለም ተድሕነና ተዕቑበናን። ኣሜን። ኦ ጌታ ብሩኽ ኢኻ እሞ ፍርድኻ መሃረና። ኦ ጌታ ብሩኽ ኢኻ እሞ ሓቅኻን ኣረድኣና። ኦ ጌታ ብሩኽ ኢኻ እሞ ክብርኻ ኣብርሃልና። ኦ ጌታ ምሕረትካ ንዘለኣለም ይነብር። ኦ ጌታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጌታ ንዓኻ በዲለ እየ እሞ መሓረኒ፣ ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጌታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኽ ፈልፋሊ ህይወት ኢኻ፣ ብብርሃንካ ድማ ብርሃን ርኢ። ምሕረትካ ናብቶም ዝፈለጡኻ፣ ክብርኻ ከኣ ናብ ቅንዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ኣብ ቅድሚ ዓለም ዝነበርካን ዘለኣለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባኣካ፣ ሎሚ ኩሉ ሳዕን ዘለኣለም ዓለም ኣሜን። ቀጽላ ድየ ወዲየ? ወዲያ። እሺ። ኣማኑኤል ዮሃንስ፣ ውዳሴ ስሉስ ቅዱስ። ኣማን ኣለኻ ዶ? ሕራይ፣ ዓንዲት። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ኣብ ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም የዕርፍ። ኦ ካብ ሓጢኣት ንጹሕ ዝኾንካ ጎይታ መሓረና። ኦ ካብ ሓጢኣት ንጹሕ ዝኾንካ ጎይታ ርድኣና። ልማኖና ከኣ ተቐበል። ክብርን ምስጋናን ብፍጹም ምስ መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና ንበል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና፣ ንሕና ንዝበደሉና ካብ ኩሉ ክፉእ ኣድሕነና እምበር፣ ዘይተእትወና መንግስትን ክብርን ዘለኣለም ናትካ እዩ። ኣሜን። ዜና ቅድስት ድንግል ማርያም ናይ ቅዱስ ገብርኤል ሰላምታ ሰላም ንብሻለን። ኣምላኽ ክርስቶስ ኣደ እግዚኣብሔር ጌታ ሰላም ሰላም ለካ። ሰላም ንብረት ሓጢኣትና ለምንልና ኦ ቅድስት ኢየሱስ ክርስቶስ። ና ምሕረት ለምንልና። ኣሜን። ኣሜን። ኣብ ምስጋና ቅድስት ድንግል ማርያም ኣማኑኤል ኣለኻ ዳ? ኣማን ቀጽል። ኣማን ሰምዓኒ ኣለኻ? ኦኬ። ኤልሳቤጥ። ኤልሳቤጥ። ሃና። ሃና ምስጋና ቅድስት ሃና ኣለኻ ዶ? ኣይስማዕ እንዴ ዘለኻ? ሕጂ ይስማዕ ኣሎ። ይስማዕ ኣሎ። ቀጽሊ ሃኒ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎት ኣዕርግልና። ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን፣ ምኽንያቱ ኣብ ግዜ ሽግርናን ጭንቀትናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረትን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ ኣብ ልዕሌና እትስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ብዝሒ ሓጢኣትና ኣይኹን፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሃበና ንሕና ንዝበደሉና በደልና ከም ዝሓደግና ሕደገና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ምስጋና ንዘለኣለም ናብ ዘለኣለም ኣሜን። እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ፍቑር ወድኺ ለምነልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴን ግርማን ዘሎካ፣ ማዕረ ከም ዝኾነ ወሃቢ ህይወት መንፈስ ቅዱስን ምስጋና ሕጂ ይግብኣካ፣ ሕጅን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ኩሉ ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳት መላእኽትኻ ሓልወና። ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ክቡር ምስጉን ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ኣብ ሰማያት ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጀራና ሎሚ ሃበና። ንሕና ንዝበደሉና ከም ዝሓደግና ንኣበሳናን ሕደገልና። ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ናይ ቅዱስ ገብርኤል ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ። ህዝበ እግዚኣብሔር ከመይ ቀኒኹም? እግዚኣብሔር ይመስገን። ደሓን ቀኒኹም? እግዚኣብሔር ይመስገን። ክሳብ እዚ ሰዓት እዚ ብደሓን ሰላም ዓቂቡ በዚ ቅዱስ ጉባኤ ንምርኻብ ዘብቅዓና ልዑለ ባህሪ ፈጣሪና ናይ መሃሪ ምስጋና ይብጽሓዮ። ኣሜን። ሒዝናዮ ዘለና ኣርእስቲ እዚ ናይ ሰሉስ መደብ ሎሚ ራብዓይ ግዜና እዩ። ኣብ ቀዳማይ መዓልቲ ትውፊት ዝብል ኣርእስቲ ኢና ርኢና። ትውፊት እንታይ እዩ? ትውፊት እንታይ እዩ ዝጠቕመና? ቅቡልን ዘይቅቡልን ትውፊት፣ እዚ ዝሓዘን ካልእ ብዙሕ ነገርን ተማሂርና ማለት እዩ። ስለዚ ዜርና እንታይ እዩ ክጠቕመና፣ ንምንታይ ኢና ንምሃሮ ዘለና ክንርኢ ከዓ ጽቡቕ እዩ ማለት እዩ። ኣብ ካልኣይ ግዜና እቲ ኣቦታት ቤተ ክርስቲያን ዝበሃሉ ከመይ ዝመሰሉ እዮም፣ መን እዮም ኣቦታት ቤተ ክርስቲያን ዝብል ኢና ርኢና። ኣብዚ ናይ ኣቦታት ቤተ ክርስቲያን መለክዒ ካብቲ መዘኻኸሪ ኮነና ኣቦታት ዝበሃሉ ቅኑዕ እምነት ዘለዎም፣ ነቲ ዝኣምንሉ ብቑዕ እምነት ወይ ቅኑዕ እምነት ብኣካል ዝነበሩሉ፣ ዝነበርዎ ግዜ ካበይን ናበይን፣ ኣብ ራብዓይ ከዓ ብቤተ ክርስቲያን ቅቡላት ዝኾኑ ኣቦታት ንብሎም እዚ ዝሓዚኦም ኢልና ማለት እዩ። ኣብ ሳልሳይ ከዓ ጉባኤታት ቤተ ክርስቲያን፣ ጉባኤ ሃዋርያት ኣብ ኢየሩሳሌም ስለምንታይ ተኻይዱ፣ እንታይ እንታይ ውሳኔታት ኣሕሊፉ፣ ንሕና ካብኡ እንታይ ኢና ንመሃር፣ ጉባኤ ኒቅያ ክንብል ከለና እንታይ ማለት እዩ፣ እንታይ ስለ ዘጋጠመ እዩ፣ እንታይ እዩ እቲ ምኽንያት፣ እንታይ እዩ እቲ ጸገም፣ እንታይ ተወሲኑ፣ ሎሚ ኸ ንዓና እንታይ ይጠቕመና፣ ኩሎም እቶም ጉባኤታት ኣብ ዝሓለፈ ግዜና ከዓ ነዚ ርኢና ማለት እዩ። ከም ፍቓድ እግዚኣብሔር ሎሚ ንሪኦ ከዓ ቅዳሴን ስብሃታትን ዝብል ኢና ክንርኢ። ይስማዕ ኣሎ ድዩ? ሕራይ። ይረኣየና ክህሉ ተስፋ ገብር። ቅዳሴን ስብሃታትን ኣብ ቀዳማይ ምዕራፍ ኢና ዘለና። ቅዳሴ ማለት ቀደሰ ኣመስገነ ካብ ዝብል ግሲ ዝወፅእ፣ ቅዳሴ ማለት ከዓ ምስጋና ማለት እዩ። ምስጋና፣ ቅዳሴ፣ ስብሃታት፣ ሰበህ ቀደሰ ኣመስገነ፣ ሰበሀ ኣመስገነ ካብ ዝብል ግሲ እዩ ዝወፅእ። ተመሳሳሊ ትርጉም እዩ ዘለዎ ማለት እዩ። ቅዳሴ ኢሉ ቀዳሲ፣ መቕደስ፣ ቅዱሳን፣ ቅዱሳት ብምሉኡ ካብዚ ግሲ እዚ ይወፅእ ማለት እዩ። ስለዚ እቲ ቅዳሴ ዝብል ምስጋናን ኣብዚ ሒዝናዮ ዘለና ቅዳሴን ስብሃታትን ክብል ከሎ፣ እቲ ቅዳሴ ብሓፈሻ ካብ ቅዱሳን መላእኽቲ ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ኩላ ሰማያትን ምድርን ብኽብርኻ መሊኣ ኣላ እናበሉ ብዘይ ምቁራጽ፣ ብዘይ ዕረፍቲ ከመስግንዎ ከለዉ፣ እዚ ምስጋና እዚ ክንዲ መግቢ፣ ክንዲ መስተ፣ ክንዲ ኩሉ ነገር ኮይንዎም ህያዋን ኮይኖም ዝነብሩ ቅዳሴን ስብሃታትን ናይ መላእኽቲ ኣገልግሎት እዩ። ብድሕሪኡ ወዲ ሰብ ከዓ በዚ ምስጋና እዚ፣ በዚ ቅዳሴ እዚ ምስ ፈጣሪኡ ይራኸብ። ኩሎም ፍጡራት ከዓ ንእግዚኣብሔር ምስጋና ከም ዘቕረብሉ እቲ ቅዱስ ጽሑፋት ይምህረና። ስለዚ ኣብዚኣ ቅዳሴን ስብሃታትን ክንብል ከለና ግን እቲ ንስጋን ደምን ወልደ እግዚኣብሔር ንምቕራብ፣ ንመንፈስ ቅዱስ ወሪዱ ንኽልውጦ እንሓተሉ ጸሎትን ኣገልግሎትን ኣብኡ ዝቐርብ ስብሃታትን ዘተኮረ እዩ ማለት እዩ። ብሓፈሻ ግን ቅዳሴ ማለት ምስጋና ማለት እዩ። ኣብዛ ቅዳሴ ንብላ ዘለና ግን ምስ ቅዱስ ቁርባን ተተሓሒዙ፣ ቅዱስ ቁርባን ንምቕዳስ፣ ብርደት መንፈስ ቅዱስ ንምልዋጥ ኣቦታትና ዝገብርዎ ጸሎትን ኣገልግሎትን ማለት እዩ። ስለዚ ካብቲ ሓፈሻዊ ቅዳሴ፣ ቅዳሴ ምስጋና ንብሎ ዘለና ቅዳሴ፣ እዚ ቅዳሴ እዚ ግን እቲ ናይ ቅዱስ ቁርባንና ኣገልግሎት እዩ ማለት። ቅዳሴ እቲ ዝዓበየ ናይ ኣምልኾ ግዜና እዩ። ስለዚ ኣብታ ቅዳሴ ዝብል ናይ ስጋን ደምን ክርስቶስ ንምቕባልን ንምልዋጥ ብርደተ መንፈስ ቅዱስን እንገብሮ ስርዓተ ኣምልኾ ኣቦታትና ፍርቂ ለይቲ ካብ ገዳም ክትንስኡ ከለዉ ኩሉ ኣገልግሎት ዝግበር ናብዛ ቦታ እዚኣ ንምብጻሕ እዩ ማለት እዩ። ስለዚ እቲ ዝለዓለ ናይ ኣገልግሎትና፣ ናይ ኣምልኾና ኣገልግሎት እቲ ዝለዓለ ቅዳሴ እዩ። ከምቲ ኣብ ቤተልሔም ጎይታ የሱስ ክርስቶስ ክውለድ ከሎ ሰማያውያንን ምድራውያንን መላእኽትን ሰብን ጓሶትን ነገስታትን ዝሓበሩ፣ ከምኡ ኸኣ ኣብ ግዜ ቅዳሴ መንፈስ ቅዱስ ነቲ መስዋእቲ ዝቐረበ ሕብስትን ወይንን ናብ ኣመናዊ ስጋን ደምን ጎይታ የሱስ ንምልዋጥ ስለ ዝወርድ፣ እቲ ዝዓበየ ናይ ሕብረት ኣምልኾ ቅዳሴና እዩ። እዚ ኣብ ቤተልሔም ጓሶትን መላእኽትን ብሕብረት ይዝምሩ ነይሮም። እዚ መዝሙር እዚ ኩሉ ግዜ ክንዝክሮ ዝግባኣና መዝሙር እዩ ማለት እዩ። ልዕለይ ከም ትዝክርዎ ይኣምን እየ። እታ መዝሙር ግን እንታይ እያ ትብል ነይራ? ምስጋና ንኣምላኽ ኣብ ኣርያም፣ ሰላም ድማ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እያ ትብል ነይራ። እታ ናይ ቤተልሔም ጓሶትን መላእኽትን ዝሓበሩላ መዝሙር ወይ ምስጋና ወይ ቅዳሴ ከምዚኣ ትብል ነይራ ማለት እዩ። ስብሃት ለእግዚኣብሔር በሰማያት ወሰላም በምድር ስምረቱ ለሰብ። እዚኣ ኣብ ቅዳሴ ከይተባህለት ኣይትሓልፍን እያ። ስለዚ ቅዳሴ ቤተልሔም፣ ቅዳሴ መላእኽትን ጓሶትን፣ ቅዳሴ ሰማያውን ምድራውያንን ኢላ ቤተክርስትያን እትዝክሮ እዩ። ትሕዝቶ ነፍሲ ወከፍ ቅዳሴ ከም ዝስዕብ እዩ። ናብ እግዚኣብሔር ዝቐርብ ናይ ኣምልኾ ጸሎት፣ ናብ ቅዱሳን መላእኽትን ቅድስቲ ድንግል ማርያምን ካልኦት ናይ እግዚኣብሔር ሰባትን ዝቐርብ ናይ ኣማልዶ ጸሎት፣ ከምኡውን ናብቲ ጉባኤ ዝቐርብ ተስፋ፣ ትምህርቲ፣ ማዕዳን መጠንቀቕታን ወዘተ ዘለዎ ስርዓት እዩ። ስለዚ እቲ ቅዳሴ ትሕዝትኡ እንታይ እዩ? ብግእዝን ብትግርኛን ተሓቲሙ ስለ ዘሎ፣ ብዝተኻእለ መጠን እውን እቲ ቅዳሴ ኣብ ስክሪን ስለ ዝቐርብ፣ ኩሉ ግዜ ቅዳሴ ክህሉ ከሎ ብኸፊል እንዳሰማዕናዮን እንዳጽናዕናዮን እንዳንበብናዮን ንኸይድ ኣለና። እግዚኣብሔር መስገን ብምሉእ ክንሕዞ ኸኣ ትጽቢት ናይ ቅድስቲ ቤተክርስትያን እዩ። ስለዚ ቅዳሴ እንታይ እዩ ትሕዝትኡ ንዝብል፣ ናብ እግዚኣብሔር ዝቐርብ፣ ይደግማ እየ ዘለኹ፣ ናብ እግዚኣብሔር ዝቐርብ ናይ ኣምልኾ ጸሎት፣ እቲ ዝለዓለ ማለት እዩ። ክፍልታት ጸሎት ስለ ዝተምሃርናዮ፣ ናይ ኣምልኾ ጸሎት ስለ ዝተምሃርናዮ ርዱእ እዩ ማለት እዩ። ናብ እግዚኣብሔር ዝቐርብ ናይ ኣምልኾ ጸሎት፣ ናብ ቅዱሳን መላእኽትን ቅድስቲ ድንግል ማርያምን ካልኦት ናይ እግዚኣብሔር ሰባት ዝቐርብ ናይ ኣማልዶ ጸሎት፣ ከምኡውን ናብቲ ጉባኤ ዝቐርብ ተስፋ፣ ትምህርቲ፣ ማዕዳ፣ መጠንቀቕታ ወዘተ ዘለዎ ስርዓት እዩ። ኣብ ግዜ ቅዳሴ ከምዚ ተገሊጹ ዘሎ፣ ኣብ ርእሲ እቲ ንኣምልኾና ዝህልወና ሓባራዊ ኣምልኾን ጸሎትን ብዙሕ ትምህርቲ ክንረክብ ንኽእል ኢና። በዚ ምኽንያት ከኣ እዩ ቅዳሴ ከም ሓደ መወከሲ እምነትና ጌርና ንገልጾ እዩ። ንኣብነት፣ ቅዳሴ ማርያም 12 ቅዳሴታት ኣለውና። እቲ ሓደ ካብዚኦም ኣባ ሕርያቆስ ዝደረሶ ቅዳሴ ማርያም ይበሃል ማለት። ኣብዚ፣ ፍቅር ሰሃቦ ለወልድ ኃያል መንበሩ ወኣብጽሖ እስከ ለሞት እዩ። ማለት ንወዲ ሓያል ካብ መንበሩ፣ ፍቕሪ ካብ መንበሩ ማለት ካብ ሰማያ ሰማያት ካብ ጽርሃ ኣርያም ስሒቡ ኣውሪዱ ክሳብ ሞት ኣብጽሖ። ፍቕሪ ወዲ ሰብ፣ ድሕነት ወዲ ሰብ ይብል። ስለዚ እቲ ናይ ኣምልኾና፣ ናይ ኣምልኾ ጸሎት፣ ናይ ኣምልኾ ግዜና ንብሎ ካብ ሰማያ ሰማያት ወሪዱ ምእንታና ዝተወልደን ዝተበጀወን ክገልጽ ከሎ ኣብቲ ቅዳሴ ከምዚ ይብል፣ ኦ ላህም ዘኢይትኄየል በቀርኑ ለእለ ይስሕብዎ ወያጸንን ክሳዶ ለእለ ይጠብህዎ። ኦ በግዕ ዘኢይነብብ በቅድመ ዘይቀርጾ፣ ኦ ትዕግሥት ዘኢከሠተ አፉሁ በሕማሙ በቅድመ እለ ይረግዝዎ። ንሓያል ወልድ ፍቕሪ ካብ መንበሩ ሰሓቦ። እታ ቀዳመይቲ ማለት እያ። እተን ብግእዝ ዝነበራ እዩ ዝገልጸን ወይ ዝትርጉመን ዘሎ። ንሓያል ወልድ ፍቕሪ ካብ መንበሩ ሰሓቦ። ዮሃንስ 3:16፣ ብእኡ ዝኣመነ ኩሉ ክድሕን እምበር ሓደ እኳ ከይጠፍእሲ፣ እግዚኣብሔር ነቲ ሓደ ወዱ በጃ ብምሃብ ንዓለም ክሳብ ክንድዚ ኣፍቀራ እትብል ቁጽሪ 6 ማለት እዩ። ክሳዕ ሞት ከኣ ኣብጽሖ። ዮሃንስ፣ ቀዳማይ ዮሃንስ 4:9 ክሳብ 10፣ ቀዳማይ ጴጥሮስ 2 ካብ 21 ክሳብ 24፣ ኣየ ንዝስሕብዎ ብቐርኑ ዘይዋጋእ፣ ንዝሓርድዎ ኸኣ ክሳዱ ዘንድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቐዝቱ ዘይዛረብ በጊዕ፣ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ንጉስ ዕጉስ። ኣብ ቅዳሴ ማርያም ቁጽሪ 120 ክሳብ 129፣ ይቕሬታ፣ ብግእዝ እዩ ተጻሒፉ ዘሎ፣ መወከሲ ክኸውን። ኣየ ንዝስሕብዎ ብቐርኑ ዘይዋጋእ፣ ንዝሓርድዎ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቐዝቱ ዘይዛረብ በጊዕ፣ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ እዩ። እዚ ካብቲ ብዙሕ ናይ ኣምልኾ ኣብ ቅዳሴ ዝቐርብ ናይ ኣምልኾ ጸሎትና እዩ። ናይ ኣማልዶ ጸሎት። ኦ ድንግል ኣዘክሪ ኀበ መዘክር ዘኢይረስዕ ኵሎ፣ ኣዘክሪ ሣህለ ወኣኮ ተሀጕሎ፣ ኣዘክሪ ምሕረተ ወኣኮ መዓተ፣ ኣዘክሪ ለኃጥኣን ወኣኮ ለጻድቃን፣ ኣዘክሪ ለርሱሓን ወኣኮ ለንጹሓን። ትርጉም፣ ኦ ድንግል፣ ናብቲ ንኹሉ ዝዝክር ዘይርስዕ ኣዘክሪ። ይቕሬታ ደኣ ኣዘክሪ እምበር ጥፍኣት ኣይኹን። ምሕረት ደኣ ኣዘክሪ እምበር መዓት ኣይኹን። ንሓጥኣን ደኣ ኣዘክሪ፣ ንጻድቃን ኣይኮነን። ንርሱሓት ደኣ ኣዘክሪ፣ ንንጹሃት ኣይኮነን። ቅዳሴ ማርያም ኣብ ቁጽሪ 165 ክሳብ 71። እቲ መጽሓፍ ምሳና ስለ ዘሎ ደጋጊምና ክንሪኦ ኢና። ኦ ድንግል፣ ናብቲ ንኹሉ ዝዝክር ዘይርስዕ ዘካሪ ኣዘክሪ። ይቕሬታ ኣዘክሪ እምበር ጥፍኣት ኣይኹን። ምሕረት ደኣ ኣዘክሪ እምበር መዓት ኣይኹን። ንሓጥኣን ኣዘክሪ፣ ንጻድቃን ኣይኮነን። ንርሱሓት ደኣ ኣዘክሪ፣ ንንጹሃት ኣይኮነን። ስለዚ ንሓጥኣን ኣዘክሪ ክብል ከሎ እግዚኣብሔር ክዕገሶም፣ ብንስሓ ካብ ሓጢኣት ናብ ጽድቂ ክመጹ። ንርሱሓት ኣዘክሪ፣ ንንጹሃት ኣይኮነን። ንጹሃት ኣብቲ መስመር ኣለዉ። ነቶም ኣብ ርስሓት ዘለዉ፣ ነቶም ኣብ ጥፍኣት ዘለዉ ግን ብንስሓ ምእንቲ ክመጹ ኣዘክርሎም። ኣስተንትኖ፣ ዘይርስዕ ዘካሪ እንተኾይኑ ንምንታይ ምዝካር የድልዮ? ዓሚቕ ምስጢር ኣለዎ። ንጻድቃን ዘይኮነስ ንሓጥኣን ኣዘክሪ። ምኽንያቱ ጻድቃን እንተሞቱ ናብ ናይ ዘለኣለም ህይወት እዮም ዝኸዱ። ሓጥኣን እንተሞቱ ግና ናብ ናይ ዘለኣለም ሞት እዮም ዝኸዱ። ስለዚ ንሓጥኣን ኣዘክሪ ማለት እግዚኣብሔር ናይ ንስሓ ግዜ ክህቦም እሞ ብንስሓ ምስ ኣምላኾም ተዓሪቖም ወረስቲ መንግስተ ሰማያት ንኽኾኑ ኣዘክሪ። ስለዚ እዛ ወንጌል ሉቃስ 13 ካብ 6 ክሳብ 9 ትብል ዘላ ና ግዜ ጌርና እንዳንበብናዮ ክንርኢ ማለት እዩ። እንታይ እዩ ዝብል? ሓደ በዓል ኣታኽልቲ ንሓደ ሰራሕተኛ ነዚ ኣታኽልቲ እዚ ኮስኩሶ፣ ማይ ኣስትዮ ኢሉ ሓዲግሉ ኸደ ኢሉ። እቲ ሰራሕተኛ ኸዓ ኩሉ ግዜ ይኹስኩሶ፣ ማይ የስትዮ ነበረ ኢሉ። ቀውዒ ምስ ኣኸለ እቲ ዋና ተኽሊ መጺኡ ፍረ ደልዩ እንተመጸ ፍረ ኣይጸንሖን። ተዓጊሱ ስቕ ኢሉ ኸይዱ፣ ዓመት ተጸብዩ ኣብ ግዜ ፍረ ምስ መጸ ኸዓ ፍረ ኣይጸንሖን። ኣብ ሳልሳይ ግዜ ዓመት ተጸብዩ ቀውዒ ምስ ጸንሐ ፍረ ኣይጸንሖን። ስለዚ እንታይ ኢልዎ ነቲ ሰራሕተኛ? እዛ ወይኒ እዚኣ ዘይምፍራያ ጥራይ ከይኣክል መሬት ተባላሹላ እሞ ቆሪጽካ ደርብያ ኢሉ። መን እዩ? እቲ በዓል ኣታኽልቲ ተኽሊ እዩ። ስለዚ እቲ ሰራሕተኛ እንታይ ኢልዎ? ጎይታይ ንሓንቲ ዓመት ተዓገሰኒ፣ 3 ዓመት ተዓጊስካ ኢኻ፣ ሕጂ ግን ሓንቲ ዓመት ተዓገሰኒ፣ ክኹስኩሳ ማይ ከስትያ እየ፣ እንተፈረየት ጽቡቕ፣ እንተዘይፈረየት ግን ንዓመታ ትቖርጻ እዩ። ስለዚ ዕድመ ንንስሓ መዋእል ንፍስሓ ክወሃበና እሞ ነቲ ንስሓ ተጠቒምና ናብ ህይወት ምእንቲ ክንበጽሕ ኣዘክሪ እታ መልእኽቲ። ናብ ጉባኤ ዝወሃብ ዓብዪ መጠንቀቕታ እዩ። ኣብቲ ቅዳሴ ናብቲ ጉባኤ ናብ ቅዳሴ ዝመጹ፣ ቅዳሴ ዝቕድሱ፣ ቅዱስ ቁርባን ንዝወስዱ፣ ብርሑቕን ብቐረባን ነቲ ቅዳሴ ዝሳተፉ ሰባት ዝወሃብ ተስፋ፣ መጠንቀቕታ፣ ትምህርቲ ኣሎ። ካብኡ ሓደ ናብ ጉባኤ ዝወሃብ ዓብዪ መጠንቀቕታ። ኢንሰርገው እንከ ትዕቢተ ወትዝህርተ እንተ ታለብስ ሞተ ወታወርድ ሲኦለ። እምበኣርከስ ሞት እተልብስን ሲኦል እተውርድን ስለ ዝኾነት ብትዕቢትን ብጃህራን ኣይነጊጽ እዩ። ስለዚ ትዕቢትን ጃህራን ጸጋኻ ዝገፍፍ፣ ካብ ኣምላኽ ዘርሕቕ፣ ካብ ቅድስና ዘውድቕ ስለ ዝኾነ ቤተ ክርስቲያን ትህቦ ካብ ትዕቢትን ካብ ጃህራን ተሓሊና ብትሕትናን ብዓቕልን ከነቐድስ ወይ ክንነብር ምእንቲ እዚ መልእኽቲ እዚ ኣብቲ ቅዳሴ ይወሃብ እዩ። ናብ ጉባኤ ዝወሃብ ትምህርትን ትእዛዝን። ናጥሪ እንከ ትሕትና ዘምስለ ንጽህና ወኣኮ ንጽሐ ሥጋ ባህቲቱ። እስመ በአንጽሖ መንፈስ ርእይዎ ነቢያት ለእግዚአብሔር ወተናጸሩ ገጸ በገጽ። ንጽህና ሥጋ በይኑ ዘይኮነስ ትሕትና ምስ ንጽህና ነጥሪ። ከመይ ነቢያት መንፈሶም ብምንጻህ ንእግዚኣብሔር ሪኦምዎ፣ ገጽ ብገጽ እውን ተረኣእዮም እዮም እዩ። ቅዳሴ ማርያም ኣብ ቁጽሪ 161፣ ኣብ መጽሓፍ ቅዱስ ከኣ ካልኣይ ዜና መዋዕል ምዕራፍ 18 ቁጽሪ 18፣ ኣብ ትንቢት ዳንኤል ምዕራፍ 7 ካብ 9 ክሳብ 10 ነየነይቱ እዩ ዝገልጽ ዘሎ? ነቢያት መንፈሶም ብምንጻህ ንእግዚኣብሔር ሪኦምዎ እዮም፣ ገጽ ብገጽ እውን ተራእዮም እዮም እሞ ንሕና ኸኣ ሎሚ ንጽህና ስጋ ዘይኮነስ ንጽህና ስጋ ምስ ንጽህና ነብሲ፣ ንጽህና ነብሲ ምስ ንጽህና ልቢ ሒዝና ናብ ቤተ እግዚኣብሔር፣ ሒዝና ናብ ቤተ መቕደስ፣ ሒዝና ናብ ስጋን ደም ክርስቶስ ክንቀርብ ከም ዘለና የለብመና። ናጥሪ እንከ ኣፍቅሮ የዋሃተ ከመ ሐዋርያት እስመ ኣፍቀርዎ ለእግዚኦሙ ዘወሃቦሙ ስልጣነ ዘከማሁ ይእስሩ ወይፍትሑ ኩሎ ማእሰረ ዓመፃ። ስለዚ ከም ሐዋርያት ፍቕርን ለውሃትን ነጥሪ። ከመይ ሐዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ክኣስሩን ስልጣን ዝሃቦም። ኣብ ቁጽሪ 162፣ ስለዚ ከም ሐዋርያት ፍቕርን ለውሃትን ነጥሪ። ምኽሪ፣ ተግሳጽ፣ ተስፋ ዝበልናዮ። ስለዚ ከም ሐዋርያት ፍቕርን ለውሃትን ነጥሪ። ናብ ቤት እግዚኣብሔር ክንመጽእ ከለና ካብ ትዕቢትን ካብ ጃህራን ክንርሕቕ፣ ፍቕርን ለውሃትን ከነጥሪ፣ በዚ ጥሪት እዚ ኸኣ ጸጋ ኣምላኽ ክንረክብ እዩ። ቀጺሉ ናጥሪ እንከ ኣርምሞ ወትዕግስተ ከመ ማርያም እስመ ወደሳ እግዚእነ እንዘ ይብል ማርያምሰ ኀርየት መክፈልተ ሠናየ ዘኢየሀይድዋ እዩ። ጎይታና ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ እዩ። እዚኣ ማርያም እዚኣ ሓብቲ ማርታን ኣልኣዛርን እያ። ኣብ እግሪ ጎይታ ኮይና ቃሉ ተስተንትን ዝነበረት እያ። ማርታ ሓብታ ክትዛረባ ኮላ እውን ናብቲ ጎይታ ዝብሎ ቃል ጥራይ ተቕልብ ዝነበረት ዓቃል ምዃና ጎይታ ማርያምሲ ካብኣ ዘይውሰድ ሰናይ ግደ ሓርያ ኣላ። ማርታ ማርታ ብብዙሕ ነገር ትጭነቕን ትስህርን ኣለኺ፣ እቲ ዘድሊ ግን ሓደ ነገር እዩ። ማርያምሲ ካብኣ ዘይውሰድ ሰናይ ግደ ሓርያ ኣላ እዩ። ስለዚ ሕርያና ምርጫና ከምቲ ሕርየት ናይ ማርያም ክኸውን፣ ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ። እስመ ወደሳ እግዚእነ እንዘ ይብል ማርያምሰ ኀርየት መክፈልተ ሠናየ ዘኢየሀይድዋ። ጎይታ ሞጒስዋ እዩ። ማርያም ካብኣ ዘይውሰድ ሰናይ ግደ ሓርያ ኣላ ኢሉ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ። ነዚ ናይ ትምህርትን ትእዛዝን መልእኽቲ ኸኣ ብናይ ኣምልኾ ጸሎት ይዛዝሞ። ስለዚ ክዛዝሞ ከሎ ወይእዜኒ ንስአሎ ለጸጋዌ ጸጋ እግዚኣብሔር ኣምላክነ፣ ሕጂ ድማ ጸጋ ንዝህብ እግዚኣብሔር ኣምላኽና ንለምኖ። ስለ ቃላቱ እግዚኣብሔር ዝተመስገነ ይኹን። ስብሃታት ማህሌትን ዜማን ዘጠቓልል እዩ። ማህሌትን ዜማን ሓደ ካብቲ ቀንዲ ኣገልግሎት መላእኽቲ እዩ። እቲ ሓደ ኸኣ ቅዱስ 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 እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሩ መሊኣ ኣላ ኢሉ ኣድሃየ። ብድምጺ እቶም ዘድሃዩ እቲ መሰረት ልዳውቲ ኣንቀጥቀጠ፣ እታ ቤት እውን ትኪ መለአት እዩ። ኣብ ትንቢት ኢሳያስ ምዕራፍ 6 ቁጽሪ 3ን 7ን። እቲ ሰማያዊ ናይ መላእኽቲ ኣገልግሎት ኣብ ምድሪ ንሰብ ምስ ተዋህበ ኸኣ፣ ነቢይ ዳዊት በብታርኦም ዘገልገሉ 288 መዘምራን ኣብ ቤት መቕደስ መደበ እዩ። ስለዚ ኣብ 24 ሰዓት በብሸውዓተ ኣገልገልቲ እንድሕር ከፊልናዮ 288፣ ልክዕ ከምቲ ሰማያዊ ኣገልግሎት ብዘይ ምቁራጽ ዘገልግል ዳዊት ኣብ ዘበኑ ኸዓ ኣብ ቤተ መቕደስ በብሸውዓተ፣ እቶም ሸውዓተ ኣገልገልቲ 1 ሰዓት የገልግሉ፣ ንሳቶም ከዕርፉ ከለዉ ድሕሪኦም መጺኦም ሸውዓተ ሰባት 1 ሰዓት የገልግሉ፣ ብድሕሪኦም መጺኦም ሸውዓተ ሰባት 24 ሰዓት ከምታ ሰማያዊት ኢየሩሳሌም ብዘይ ምቁራጽ ከምዚ መዲቡ ኣቦና ዳዊት እዚ ታሪኽ እዚ ገዲፉ። ስለዚ ይትዐጸው አናቅጺኪ ኣብ ራእይ ዮሃንስ ኣፍ ደጌታት ናይታ ቤተ መቕደስ ኣይዕጸዋንን ዝበሎ ልክዕ በዚ ስርዓት እዚ እዩ። እዚ ኣገልግሎት እዚ ኣብቲ ጎይታ የሱስ ክርስቶስ ዝነበረሉ እዋን እውን ቀጺሉ እዩ። መዝሙር ምስጋና ምስ ዘመሩ ናብ ደብረ ዘይቲ ደየቡ ይብል። ኣብቲ ዝተታሕዘሉ እዋን ቅዱስ ቁርባን ምስ ኣርኣዮም ናይ ብሉይ ኪዳን መስዋእቲ ገንሸል ኣብዒሉ ምስ ሰዓሮ ናይ ሓዲስ ኪዳን ናይ ስግኡን ደሙን ስርዓት ምስ ሰርዐ ጎይታ የሱስ ክርስቶስ ነዚ ምስ ፈጸመ መዝሙር ምስጋና ምስ ዘመሩ ናብ ደብረ ዘይቲ ደየቡ ይብል ኣብ ማቴዎስ 26:30። ኣቦታትና ሃዋርያት ኣብ ቤት ማእሰርቲ ዓው ኢሎም ኩሎም እሱራት እናሰምዕዎም ዝዝምሩ ዝነበሩ ሰባት ንኽሰምዕሎም ኢሎም ዘይኮኑስ በቲ ሓይሊ መዝሙር ዝግለጽ ሓይሊ ኣምላኽ ስለ ዘሎን በቲ ምግላጽ ሓይሊ ኣምላኽ ከኣ ዝድሕና ነብሳት ስለ እተመደባን እዩ። ኣብ ግብረ ሃዋርያት 16 ካብ 25 ዝባኖም ብቁስሊ ብደምን ብምግልንጃሕጃሕ እንዳበለ ከሎ ፍርቂ ለይቲ ተሲኦም ግን ዓው ብዝበለ ድምፂ ይዝምሩ ነበሩ እዩ። ስለዚ ዕላማ ናይቲ መዝሙር ከኣ ኣቦታትና ሃዋርያት ኣብ ቤት ማእሰርቲ ዓው ኢሎም ኩሎም እሱራት እናሰምዕዎም ዝዝምሩ ዝነበሩ ሰባት ንኽሰምዕሎም ኢሎም ዘይኮኑስ በቲ ሓይሊ መዝሙር ዝግለጽ ሓይሊ ኣምላኽ ስለ ዘሎን በቲ ምግላጽ ሓይሊ ኣምላኽ ከኣ ዝድሕና ነብሳት ስለ ዝተመደባን እዩ። እቲ ብቅዱስ ያሬድ ማህሌታይ ንቤተ ክርስቲያን ዝተዋህበ ማህሌትን ዜማን ከኣ ምልክታቱ፣ ዓይነት ዜምኡ፣ ውህደት ብሉይን ሓዲስን ኪዳን፣ መንፈሳዊ መልእኽቱ ንኣገልግሎትን ንምእመናን ኣዝዩ ብዝምስጥ ኣገባብ ዝተሰርዐ ግሩም መምሃርን መወከስን እምነትና እዩ። ንኣብነት ቀዳመይቲ ሰንበት ናይ ዓብይ ጾም ዘወረደ ተባሂላ ትጽዋዕ። በዛ ስም እዚኣ ኸኣ መዝሙር፣ ንባብ ካብ ወንጌል፣ ካብ ወንጌልን ይቐርባ። እዛ ዘወረደ ዝብል ስም ካብ ዮሃንስ 10 ካብ 13 ክሳብ 25 እያ ተወሲዳ። በጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። ብዛዕባ ምስጢረ ስጋውየ ድሕነት ደቂ ሰባት እያ ትነግር። ኣብ ግዜ ቅዳሴ እዛ ክፋል ናይ ወንጌል በቲ ካህን ተነበብ። ቅድሚ ቅዳሴ ኸኣ ዘወረደ ዝብል ኣርእስቲ ዘለዎ ማህሌት ይዝመር። እቲ መዝሙር ከም ዝስዕብ እዩ። ኣምላችየ ኣምላችየ እገይስ ኀቤከ ማለት ወኣምላኽ ንስኻ ኢኻ ኣምላኸይ ኣንጊሄ ደልየካ ኣለኹ። ነፍሰይ ንዓኻ ትጸምእ ኣላ። ስጋይ ኣብ ማይ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። መዝሙር 63 ቁጽሪ 1። በዚ ኣገባብ ካብ ማህሌትን ቅዳሴን ክንመሃርን ብዛዕባ እምነትና ክንፈልጥን ንኽእል። ካልእ ኣብነት ኣብ ካልእ እዋን ትዝመር ከኣ እዛ ትስዕብ መዝሙር እያ ኢሉ። እስመ ከማሁ ይቤ ሐዋርያ በብዙኅ ጻማ ሀለወነ ንባእ ውስተ ሰንበተ ሰንበታቲሁ። ካብ ግብረ ሐዋርያት ምዕራፍ 14:22። እስመ ከማሁ ይቤ ትብል ዜማ ልዕሊ 12 ግዜ ትደጋገም። ኣብ መወዳእታ ኸኣ ውስተ ሰንበተ ሰንበታቲሁ ኢሉ ይዛዝም። ትርጉም ናይቲ መልእኽቲ ኸኣ እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራሕ ዝብል እዩ። ካብ ዕብራውያን 4:1 ዝተወስደ እዩ። እዚ ረዚን ናይ ማህሌትን ዜማን ኣገልግሎት ብግቡእ ተተርጒሙ ኣብ ማሕበረ ምእመናንን ምእመናትን ክበጽሕን ብትምህርቲ መልክዕ ክወሃብን ኣለዎ። ኣዝዩ ሃብታም ትሕዝቶን ትምህርትን ዝሓዘል ትምህርቲ ሓዘል ሃብቲ ቤተ ክርስቲያንና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ቅዳሴን ስብሃታትን ኣብ ዝብል ኣርእስቲ ኢና ጸኒሕና። ኣብዚ ርእስቲ ዘለና ተወሳኺ ሓሳባት ይኹን ርእይቶ ይኹን ሕቶ ይኹን ወይ ነቐፌታ ይኹን ንጉባኤ ዕድል ክንህብ ኢና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኣብ ዝጸናሕናዮ ኣርእስቲ ካብቲ ነዊሕ ብሓጺር ካብቲ ብዙሕ ብሒደት ቅዳሴና እንታይ እዩ? ቅዳሴ ናይ ትሕዝቶና እንታይ እዩ? መልእኽቱ እንታይ እንታይ ይመስል? ካበይ ከ መጽዩ? ብኸመይ ንሕና ንርድኦ፣ ንፈልጦ፣ ንነብረሉ ኢና ክንተናኸፍ ጸኒሕና እሞ ኣብ ዝጸናሕናዮ ኣርእስቲ ዝኾነ ተወሳኺ ሓሳባት ይኹን ሕቶ ይኹን ርእይቶ ይኹን ነቐፌታ ይኹን እንተልዩ ግዜ ናብ ጉባኤ። ኣቦይ መርጌታ ሃና ኣለኹ፣ ሕቶ ኣላትኒ። ኣቤት፣ ሰምዓኪ ኣለኹ ሃና። ሕራይ፣ እግዚኣብሔር ኣምላኽ ይመስገን፣ ቃለ ህይወት የስምዐልና ስለ ኩሉ ነገር። ቅዱስ ያሬድ ሲ እቲ ዜማታትን ማህሌትን ጥራይ እዩ ጽሒፉ ማለት ድዩ? I mean፣ ካብኡ ንጥቀሙ ዘለና ንዑ ጥራይ ማለት ድዩ? ናትና ናይ ቤተክርስትያንና፣ ናይ ሓበሻ፣ ናይ ኢትዮጵያ፣ ናይ ኤርትራ ማለት እዩ ምሽ? እቶም እስኪ ድገምለይ እስኪ ሃና። ቅዱስ ያሬድ ሲ ነቲ ዜማን ነቲ ማህሌታትን ጥራይ እዩ ናይ ቅዱስ ያሬድ ንጥቀሞ ዘለና ማለት እዩ እየ ድብል ዘለኹ እሞ፣ እቲ ካልእ ግን፣ እቲ ካልእ፣ እቲ ድርሰት ተጻሒፉ ዘሎ፣ እቲ ቃላት ናይ ቅዳሴና ሲ፣ ኣነ ሓደ ግዜ ናይ ካልኦት ሽማት እየ ዝሰምዕ እሞ፣ እሱ ናይ ግብፃውያን ድዩ ናይ መን ኢና ንጥቀም ክብል ኢለ እየ፣ እቲ ጽሑፍ፣ እቲ ዝተጻሓፈ ጽሑፍ። እወ፣ ናይ እተን ቅዱሳን ኣቦታት ክጥቀሙ ክጽውዑ ሽሞም ስለ ዝሰማዕኩ እየ። እወ፣ ጽቡቕ ኣለኺ። ቅዱስ ያሬድ መጀመርያ ብሉይን ሓዲስን መጻሕፍቲ ንባቡን ትርጉሙን እዩ ተገሊጽሉ። ቅድም እቲ ትርጓሜ ምስጢራት እዩ ተገሊጽሉ፣ ቅድሚ እቲ ዜማ ማለት እዩ። እቲ ታሪኽ ብዛዕባ ቅዱስ ያሬድ ከም ዝገልጽ ምስ ኣኮኦም ክመሃር ከለዉ ን6 ዓመት ዝኣክል ምንም ከጽንዕ ከም ዘይከኣለ፣ ደሓር ኣባ ጌዴዎን ዝበሃል እቲ ኣኮኦም ምስ ተቖጥዖም፣ ክንድዚ ዓመት ጌርካስ ትምህርቲ ዘየጽናዕኻ ምስ በሎም፣ ኣነ ንባዕለይ ይደክም ኣለኹ፣ ሰብ ከኣ የድክም ኣለኹ ኢሉ ተስፋ ቆሪጹ ነቲ ትምህርቲ ገዲፍዎ፣ ነቲ ፈለገ ህይወት ሙሉእ መዓልቲ ክኸይድ ውዒሉ ደኺሙ ኣብ ሓደ ገረብ ከጽልል ኢሉ ኮፍ ምስ በለ፣ ደቂሱ ተበራቢሩ እንዳስተንተነ ከሎ፣ ኣብ ሓደ ሳዕሪ ሓደ ሓሰኻ ፍረ ዕምባባ ይርኢ እሞ፣ ነታ ዕምባባ ክበልዓ ኢሉ ይድይብ። ኣብታ ጥቓኣ ምስ በጽሐ ይወድቕ፣ እንደገና ይድይብ። እታ ቆጽሊ ምስ ደየበ ስለ ትዕጸፍ ይወድቕ። ኣብ ተስፋ ከይቆረጸ እቲ ሓሰኻ፣ ኣብ ሻውዓይ ግዜ ግን ኣብታ ዝባን እታ ሳዕሪ ደይቡ ነታ ዝደለያ ፍረ በሊዕዋ ማለት እዩ። ስለዚ ቅዱስ ያሬድ እዚ ሓሰኻ እዚ እኳ ተስፋ ከይቆረጸ ሸውዓተ ግዜ ወዲቑ ተስእስ፣ ኣነ ግዳ ካብዚ ሓሰኻ እዚ ኣነ ደይሓይሽን ኢሉ ተመሊሹ ናብ ኣኮኡ ይቕረ በሉለይ ኢሉ ከም ብሓድሽ ትምህርቲ ጀሚሩ ማለት እዩ። ስለዚ እዚ ምምላስ እዚ ብተስፋ ምስ ተመልሰ፣ እቲ ቅዱሳት መጻሕፍቲ ተገሊጽዎ ዝነበረ እቲ ዜማታት ከኣ ተገልጸሉ ማለት እዩ። ስለዚ እቲ ካልእ ጽሑፋትን ንባባትን ካብ ካልኦት ኣብያተ ክርስቲያናት ከነምጽኦ ከለና፣ እዚ ማህሌት፣ ያሬዳዊ ማህሌት ንብሎ ግን ብቅዱስ ያሬድ ንቤተ ክርስቲያን ዝተዋህበ ሃብቲ እዩ። ስለዚ ዝኾነ ናይዚ ዜማ እዚ ክኢላ ነቲ ምልክታት ኣጽኒዑ ልክዕ ከምቲ ምልክታት ከዚሞን ክምህረሉ ንኽእል እምበር ኣብቲ ምልክታት ክቕይርን ክልውጥን ኣይክእልን እዩ። ስለዚ እቲ ዜማ ንብሎ ያሬዳዊ ማህሌት ንብሎ ብኸምዚ ንቤተ ክርስቲያን ዝተዋህበ እዩ። ናብታ ሕቶ ክመጽእ 14 ቅዳሴታት ኣለና። እሳቶም ከዓ እቶም ኣቦታት ቤተ ክርስቲያን ኣብ ዝሓለፈ ግዜና ኣቦታት ቤተ ክርስቲያን ንብሎም ብቐንዱ ናይ ቅዳሴ ሃዋርያት ኣሎ፣ ናይ ጎይታናን መድሓኒናን የሱስ ክርስቶስ ቅዳሴ ኣሎ፣ ናይ ቅዳሴ ዮሃንስ ወልደ ነጎድጓድ ኣሎ፣ ናይ ቅዱስ ቄርሎስ ኣሎ፣ ናይ ቅዱስ ኣትናቴዎስ ኣሎ፣ ናይ ቅዱስ ዲዮስቆሮስ ኣሎ፣ ናይ ቅዱስ ባሲልዮስ ኣሎ። ኩሎም ናይቶም ኣቦታት ቤተ ክርስቲያን ቅዳሴ እዩ። ብስሞም ይጸዋዕ ደኣ እምበር ንዓኣቶም ስሞም ዝጥቅስ ንዓኣቶም ዝያዳ ክብሪ ዝህብ ኣብቲ ቅዳሴ የብሉን። ከምቲ ንብሎ ዘለና ናይ ኣምልኾ ግዜና ስለ ዝኾነ ነቲ ኩሉ ናይ ኣምልኾ ግዜ ዝገልጽ እዩ። ስለዚ 12 ቅዳሴ ኣለና። ካብዞም ቅዳሴ እቶም ኣርባዕተ ብግልጸት ዝመጹ እዮም ማለት እዩ። እቶም 10 ግን ብሞያ ቅዱሳን ጽሑፋት ሪኦም ብሞያ ዘዳለውዎም እዮም። ስለዚ ኣብቶም 10 ቅዳሴታት ናይ ሊቃውንቲ ቅዳሴ ይበሃል። እሱ ክቕደስ ከሎ ጸሎተ ሃይማኖት ነእቱ ማለት እዩ። ኣብቶም ኣርባዕተ ቅዳሴያት ግን ኣመክንዮ ይኣቱ። ቅዳሴ ዓይነት ናይቲ መሰረተ እምነትና እዩ ማለት እዩ። ስለዚ 12፣ 14 ቅዳሴያት እዮም ዘለውና ማለት እዩ። መሊሰያ ክኸውን ተስፋ ገብር። እወ መሊስኩምዎ ኣለኹም። እቲ ዜማ እዩ ናይ ቅዱስ ያሬድ እምበር እተን ጽሑፋት ግና ካብ ካልኦት ዝወሰድናዮ ኢልኩምኒ እሞ እሳ እየ ይፈልጥ ዘለ ነይረ። እግዚኣብሔር ኣምላኽ ይክበር ይመስገን። ቃለ ህይወት የስማዓልና ኣቦና። ኣሜን ኣሜን። እቲ ናይ ዜማታት ምንጪ ዝኾነ ምዕራፍ ድጓ፣ ጾመ ድጓ ንብሎ ብምሉኡ በከመ ይቤ ወንጌል እናበለ ነቲ ብምሉኡ ትሕዝቶ ወንጌል እዩ። ኣብ ድጓን ጾመ ድጓን ምዕራፍን በጀካ ትሕዝቶ ወንጌል ካልእ ጽሑፍ የለን። ወንጌል ከም ዝበሎ እንዳበለ እዩ ነቲ ዜማ። ናይ ኩሉ እቲ መለክዒ ዜማ ከዓ ካብዚ ምዕራፍ ድጓ፣ ጾመ ድጓ ዝበሃል ኢና ንወስዶ ማለት እዩ። ኣቦይ መሪጌታ። ኣቤት። እተን 14 ቅዳሴታት ዝበልኩመን ናይ ኣምልኾ ጸሎት እየን ማለት እዩ። እቲ ናይ ኣማልዶ ጸሎት ደኣ ኣበይ ደኣቱ ማለት እዩ? እታ ካልኣይቲ ሕቶ ከዓ ምስቲ ግእዝ ብቁፅሪ ተፃሒፉ ዘሎ ሲ ግእዝ ስለ ዝኾነ እቲ ቃል ድዩ እቲ ጥቕሲ ከዓ ብግእዝ ብቁፅሪ ተፃሒፉ? ልክዕ ልክዕ፣ እወ እወ። ጽቡቕ ጽቡቕ ማማ ኣበባ። ኣብታ ሓንቲ ቅዳሴ ንምሳሌ ኣብ ቅዳሴ ማርያም ከም ኣብነት ክንሪኦ ዝጸናሕና ኣብ ቅዳሴ ማርያም ናይ ኣምልኾ ጸሎት ርኢና፣ ናይ ኣምልኾ ጸሎት ርኢና። ኣብ ቅዳሴ ማርያም ናይ ኣማልዶ ጸሎት ርኢና። ኣብ ቅዳሴ ማርያም ናብ ጉባኤ ዝወሃብ ዓብዪ መጠንቀቕታ ርኢና። ኣብ ቅዳሴ ማርያም ናብ ጉባኤ ዝወሃብ ትምህርትን ትእዛዝን ርኢና። ኩሉ ኣብዛ ቅዳሴ እዚኣ ኩሉ ክንርኢ ጸኒሕና ማለት እዩ። ኩሉ እቲ ካልኦት ቅዳሴታት ከዓኒ ከምዚ ሒዙ ኣሎ ማለት እዩ። ስለዚ እንታይ ኢልና እቲ ብኣምልኾ ይጅምር እሞኒ ብኣምልኾ ከዓ ይዛዝም። ስለዚ እንታይ ኢሉ እዩ ጀሚሩ? እቲ ፍቅር ሰሃቦ ለወልድ ኃያል መንበሩ ወኣብጽሖ ለሞት ማለት ንወልድ ሓያል ካብ መንበሩ ፍቕሪ ሰብ ካብ ሰማያት ወሪዱ በጃ ከም ዝኸውን ስሒቡ ኣውሪድዎ ዝብል ነበረ። ብምንታይ እዩ ወዲኡ? ሕጂ ድማ ጸጋ ንዝህብ እግዚኣብሔር ኣምላኽና ንለምኖ ኢሉ በቲ ናይ ኣምልኾ ጸሎት ዛዚሙ። ስለዚ ነፍሲ ወከፍ ቅዳሴ ብኣምልኾ ይጅምር። እቲ ትሕዝቶ ናብ ህዝቢ ዝበጽሕ ይኹን ናይ ኣማልዶ ይኹን መጠንቀቕታ ኹን ተስፋ ኹን ምስ ሃበ ኣብ መጨረሻ ከዓኒ በዚ ናይ ኣምልኾ ጸሎት ይዛዝም ማለት። ስለዚ ነፍሲ ወከፍ ቅዳሴ ኩሉ እዚ ትሕዝቶታት እዚ ሒዙ ኣሎ ማለት። መሊሰያ ኸውን ተስፋ ገብር ማማ ኣበባ። ይቐኒየለይ፣ ቃለ ህይወት ዘስማዓልና። ኣሜን ኣሜን። ንኩላህና ቃለ ህይወት የስማዓልና። ሕራይ ግዜና ንጠቐመሉ። ዝኾነ ሓሳባት ተሊ? ኣቦይ መርጌታ፣ ዓንዲቲ ኣብዚኣ ሲ ኣብ እብራውያን ምዕራፍ 4 ቁፅሪ 1 ሲ እንታይ ክብል ይደልዩ ማለት እታ ቃል እታ ሽሙ ኣንቢብያስ መብርሂ ቁሩብተይ እንታይ ክብል ከም ዝደለየ ብዛዕባ ምትራፍ ገለ ይነግር ኣሎ እሞ እንታይ ክብል ከም ዝደለየስ ተተብርሁለይ ኢሉ። ሕራይ ዓንዲት፣ እንታይ እያ ትብል? እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈናስ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉስ ንፍራሕ እዩ ዝብል ማለት እዩ። ሙሴ የዕሪፍዎም እንደዝኸውን ነይሩ፣ እያሱ ዕሪፍዎም እንደዝኸውን ነይሩ፣ እያሱ ምድራዊት ከነኣን የእትይዎም እዩ። ምድራዊት ከነኣን ምስ ኣተዉ ግን እንደገና ብዛዕባ ዕረፍቲ ይዛረብ ኣሎ። ስለዚ ናይዛ ምድራዊ ከነኣን ተምሳል ዝኾነት ሰማያዊት ከነኣን ኣላ። ስለዚ ኣብዛ ሰማያዊት ከነኣን ኣብ ንኣቱ ግዜ ኣስማትኩም ኣብዚ የለን ከይንበሃል፣ ኣፍ ደገስ ከምተን ሓሙሽተ ዓያሱ ደናግል ኣፍ ደገ ሰማያት ከይዕፀወና ምእንቲ፣ ኩሉ እቲ ዝግብኣና ክንገብር እዩ ዘዳልወና ማለት እዩ። የቐንየለይ። ምክንያቱ እታ ዜማ እንታይ ኢላ መፅያ ዘላ? እታ ምስ ግብረ ሃዋርያት ኣተሓሒዙ እንዲ ምፅዋ፣ እስመ ከማሁ ይቤ ሃዋርያ በብዙህ ጻማ ሃለወነ ንባእ ውስተ መንግስተ ሰማያት። እዚኣ 12 ግዜ እናተመላለሰት፣ እናተመላለሰት፣ እናተመላለሰት ናይቲ ሰንበት መልእኽቲ እያ። ካበይ እያ መፅያ ኢልና? ንመንግስቲ ኣምላኽ ብብዙሕ ጸበባ ክንኣቱ እዩ ዝግብኣና። ሃዋርያ ጳውሎስ ከትኪቶም፣ ጓቲቶም፣ መይቱ ኢሎም እዮም ደርብዮሞ። ስለዚ ጓቲቶም መይቱ ኢሎም ደርብዮሞ ምስ ከዱ፣ እቶም ሃዋርያት ኣሎ ዶ፣ ኣሎ ዶ፣ ኣሎ ድዩ መይቱ ኢሎም ከልዕልዎ ምስ ቀረቡ ግን እዛ ቃል እዚኣ እዩ ተዛሪብዎም ማለት እዩ። ንመንግስቲ ኣምላኽ ክንኣቱ ዝግብኣና ብብዙሕ ጸበባ እዩ። ስለዚ ኣየነይቲ እያ እዛ ዕረፍቲ እዚኣ? እዛ መንግስቲ ኣምላኽ እዚኣስ ኣየነይቲ እያ? ኣበይ ተጠቒሱ ዘሎ? ኣተሓሒዙ እምበኣር ውስተ ሰንበተ ሰንበታቲሁ ዝብል ዘሎ ትርጉም ናይዚ መልእኽቲ እዚ ኸኣ እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራሕ ዝብል እዩ። ምኽንያቱ እተን ሓሙሽተ ደናግል ኣፍ ደገ ሰማያት ከም ዝዕጸወን ኣይፈልጣን እየን። ደናግል እየን፣ ብቕድስና እየን ዝነብራ፣ ኣብ ኣገልግሎት እየን ዘለዋ፣ ምስ ኣምላኽ እየን ዘለዋ። ማዕጾ ከም ዝዕጸወንን ኣይፈልጠክን እየ ከም ዝበሃላስ ይፈልጣ ኣይነበራን። ስለዚ እዩ ኸኣ እቲ ደው ኢሉ ዘሎ ዝመስሎስ ከይወድቕ ይጠንቀቕ እናበለ ዝምህረና እሞ ብዛዕባ እታ ሰማያዊት ሰንበትን ብዛዕባ እታ ሰማያዊት ከነኣንን እዩ ክገልጽ ደልዩ። ቃለ ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና። ሕራይ። ግዜኡን ሰዓቱን ምስ በጽሐ ኸኣ ኣብ ነፍሲ ወከፍ ሸልፊ ናይ ቤተ ክርስቲያንና ኮፍ ንብለሉ ቅዳሴ ተተርጒሙ ኣብ ኢድና ሒዝና ብግቡእ ክንከታተሎ ርሑቕ ኣይክኸውን እዩ። ናይ እግዚኣብሔር ቅዱስ ፍቓድ ይኹን። ኣሜን። ከመይ ምስኹም ኣቦይ መረጌታ? እግዚኣብሔር ይመስገን። ሓንቲ ሕቶ ደላትኒ ኣብዚ ያሬዳዊ ዜማ ክበሃል ከሎ እዚ መዛሙራት ዝዘመር ኩሉ ሲ ያሬዳዊ ዜማ ዝሓዘ ዶ ኮይኑ ስማዕኩም? ገለገለ ሰባት ካብ ኣቦታት ናይ ያሬዳዊ ዜማ ኣይኮነን እዮም ዝብሉ እሞ እዚኣስ ከመይ ኮይና ትስማዕኩም ኣቦና? ሕጂ እቲ ያሬዳዊ ዜማ እዩ ኣይኮነን ዝብሉ መብዛሕትኡ ግዜ እቲ ዜማ ብቋንቋ ግእዝ ተኾይኑ፣ ብቋንቋ ግእዝ ተኾይኑ እዚ ግእዝ እዩ ናይ ያሬድ እዩ ዝብል ግምት ይወሃቦ እዩ ማለት እዩ። ስለዚ ናይ ያሬድ እዩ ንብሎ ልክዕ መጀመርያ እቲ ምስጢሩ ምስቲ ናይ ያሬዳዊ ናይ ማህሌት ናይ ያሬድ ዘይጻረር ምስ ዝኸውን እዩ ማለት እዩ። ንኣብነት ብቋንቋ ግእዝ ኮይኑ ካብቲ ናይ ቅዱስ ያሬድ ሓሳብን ቅድስናን ዝወፀ መዝሙር እንተ ደኣ ኮይኑ ግእዝ ብምዃኑ ጥራይ ያሬዳዊ እዩ ክንብሎ ኣይንኽእልን ኢና ማለት እዩ። ስለዚ በቲ ትሕዝቶ እቲ እዩ ናይ ያሬድ እዩ ኣይኮነን ንብሎ። ነቲ ናይ ያሬድ ብትኽክል ንኣብነት እስመ ከማሁ ይቤ ሐዋርያ በብዙኅ ጻማ፣ እታ ቃል ናይ ያሬድ ኣይኮነትን፣ ናይ ግብረ ሐዋርያት እያ። ያሬድ ዜማ ገይርላ፣ ንሕና ኸዓ ብግእዝ ከነዚማ ንኽእል ኢና። ብትግርኛ እውን እስመ ከማሁ ይቤ ሐዋርያ ክንብላ ኢና፣ ናይ ግብረ ሐዋርያት እያ። ብዜማ ከነዚማ እንተኾይና በቲ ያሬዳዊ መለክዕ ከዓ ከነዚማ ኢና። ስለዚ በቲ ግእዝ ቋንቋ ብምዃኑ ዜማ ልክዕ ዜማ ስለ ዝተዘመ ጥራይ ያሬዳዊ ማህሌት ክንብሎ ኣይንኽእል ኢና። ልክዕ ትሕዝቶ መልእኽቲ ናይ እቲ ቅዱስ መልእኽቲ ብትኽክል ዘመሓላልፍ እንተኾይኑ እዩ እቲ መምዘኒ ማለት እዩ። መሊሰያ ኸውን ተስፋ ገብር። ተመሊሳ ኣቦና፣ ቃለ ህይወት ይስምዓልና። ኣሜን። ኣበይ መረጌታ፣ ኣነ ኸዓ ሕቶ ኣላትኒ። ሕራይ። እታ ሕቶይ ኣብታ ናይ ናብ ጉባኤ ዝወሃብ ትምህርቲ ትእዛዝን እያ። እወ። ሕጂ ኣብታ ናይ ሉቃስ ምዕራፍ 10፣ 40ን 42፣ ማርታ ግን ብብዙሕ ምግልጋል ትጽዕር ነበረት። ደው ኢላ ኸዓ፣ "ጎይታይ፣ ሓብተይ ሓዲጋትኒ በይና ሓዲጋትኒ ከገልግል ግዲ የብልካን ኢኻ፣ እምበኣር እንታይ ክትድግፈኒ ንገራ" በለቶ። ኢየሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቒ ትጉህይን ኣለኺ። እቲ ዘድሊ ግን ሓደ ጥራይ እዩ። ማርያምሲ ካብ ዘይውሰድ ጽቡቕ ግደ ሓርያ ኣላ" ኢሉ መለሰላ። ሕጂሲ ብጣዕሚ እዚኣሲ ቨሪ ኣገዳሲት ጥቕሲ እያ። ከምዚ ዝሪኣ ዘለኹ ሕጂ ከም ኣብ ቤተክርስትያንናስ ሓደ ሓደ ኣሎ ናይ ብድሕሪት ትሰርሖ። ከመይ ኢና ክንገብሮ እዚ ነገር እዚ? እዚ ክትሰምዕ ከለኻ ዋይ ይሓልፈኒ እዩ ነው፣ ኮፍ ክትብል ክትሰምዕ ትደሊ ኢኻ ከምቲ ማርያም። ግንሲ ከመይ ጌርና ክስታይ ሓደ ሓደ ግዜ ኣሎ እቲ ናይ ድሕሪት ክስራሕ ዘለዎ ኸዓ። እወ። ከመይ ኣብዚኣሲ ከመይ ትገልጹልና ወይ ከመይ ተረድኡና ቁሩብተይ? ሕጂ ኣብቲ ስራሕ ኣይኮነን እቲ ጸገም ማለት እዩ። ኦኬ። ነናቶም ጸጋ ኣለዎም። ኣልኣዛር ናቱ ጸጋ ኣለዎ፣ ማርያም ናታ ጸጋ ኣለዋ፣ ማርታ ኸዓ ናታ ጸጋ ኣለዋ ማለት እዩ። ሕጂ እቲ ጸገም ናይ ማርታ ትሰርሖ ዝነበረት ዓቢ ስራሕ እዩ። ርድእና እዩ ዝበሃል። ኣብ ገዳማት ኣብ ቤተ ክርስቲያንና ናይ ማርታ ስራሕ ርድእና እዩ ዝበሃል። ርድእና ማለት ነቶም ኣብ ጾምን ጸሎትን ተጸሚዶም ዝነብሩ ሰባት ምግልጋል ማለት እዩ። ሕጂ እቲ ጸገም በዚ ክምህረና ዝደለየ ነገር ግን ሓደ ጸጋኻ ዘይምልላይ እዩ። ጸጋኻ ዘይምልላይ፣ ካልኣይ ከኣ ደረጃኻ ዘይምፍላጥ፣ ሳልሳይ ከኣ ብዛዕባ ናይ ካልኦት ጸጋ ምቕናእ። እዚኤን እየን ኣብዚኣ ክእርመን ደልዩ ጎይታ የሱስ ክርስቶስ። ሓደ ጸጋኣ እንተተደለ ነይራ ማርታ፣ ጎይታ ዝኣክል ኣብ ገዛይ መጺእለይ። ምኽንያቱ ካብ ኢየሩሳሌም ናብ ቢታንያ ናብኦም እዩ ዝኸይድ ዘሎ። ጎይታ ዝኣክል ኣብ ገዛይ መጺእለይ። ጎይታ ሰማያትን ምድርን ኣነ ዝሰራሕክዎ መግቢ በሊዕለይ። ጎይታ ሰማያትን ምድርን ኣብ ገዛይ መጺኡ ኣነ ዝቐዳሕክዎ ማይ ሰትዩ ክብሪ ሂብኒ ኢላ ነቲ ርድእና ነቲ ዕዮኣ ኣለልያቶ እንተትኸውን እሞ በቲ ኣገልግሎታ ዓጊባ እንተትኸውን ነይራ፣ እቲ ምግልጋላ ንሱ ኣይኮነን እቲ ጌጋ ማለት እዩ። ካልኣይ ንሓብታ እያ ትቐንኣላ ማለት እዩ። ሳልሳይ ደረጃ ኣይፈለጠትን፣ ምኽንያቱ ብዛዕባይ ግዲ ዶ የብልካን ኢላ ንጎይታ የሱስ ክርስቶስ እያ ትቋየቖ ማለት እዩ። ለዋህን ፈቃርን ኮይኑ እምበር ከም ሰብ ደ ዝኸውን ነይሩሲ ብዛዕባይ ዶ ግዲ የብልካን እዩ። ሕጂ ደረጃኣ ስለ ዘየስተውዓለት ንሓብታ ኸዓ ብጎይታ የሱስ ክርስቶስ ገይራ ተጠዊኣ ክትእዝዛ ፈቲና ማለት እዩ። ማርያም ግን በቲ ዝነበራ ጸጋ ጸጋኣ ትፈልጥን በቲ ዝነበራ ጸጋ ዕግብትን ነይራ ማለት እዩ። ስለዚ እንድሕር ጸጋና ኣለሊና በቲ ዝተዋህበና ጸጋ ዕጉባት እንተ ደኣ ኮይንና፣ ሰለስቲኦም ሓደ ጸጋ ሓደ ዓስቢ ኣለዎም ይብሉ። ማለት ባህታዊ ዘበህድኣት፣ ረድእ ዘበጥብኣት፣ ድውይ ዘበኣኰቴት። እቶም ሰለስተ ፍጹማን ዝበሃሉ ብብሕትውና ዝነብር፣ ብህድኣትን ብብሕትውና ዝነብር ባሕታውን፣ እቲ ብርድእና ዝነብር ተባዕ ረድኢ ኣገልጋልን፣ እቲ ብምስጋና ዝነብር ሕሙም ወይ ድኑስን፣ እዚኣቶም ኣብ ቅድሚ ኣምላኽ ማዕረ ጻማ ኣለዎም እዩ። ስለዚ ካብዛ ናይ ማርታ እንታይ ኢና ንምሃር? ጸጋኻ ምልላይ፣ በቲ ዘለካ ጸጋ ዕጉብ ምዃን፣ ብዛዕባ ናይ ካልኦት ጸጋ ዘይምቕናእ፣ ካልኣይ ከኣ ደረጃኻ ምፍላጥ፣ ንመን ትእዝዝ፣ መን ይእዘዘካ ምፍላጥ ከኣ ጽቡቕ ነገር እዩ ማለት እዩ። ስለዚ ብዛዕባይ ግዲ የብልካን ኢላ ንጎይታ የሱስ ክርስቶስ እያ ትወቕሶ። እንታይ ስለ ዝገበረ? ስለዚ እታ ካብኣ ንምሃራ፣ ካብዛ መልእኽቲ እዚኣ ንምሃራ፣ ማርታ ምዕያያ ናይ ርድእና ስራሕ እዩ። ዓቢ ክብሪ እዩ ተዋሂብዎ ዘሎ። ኣብዚ ኩሉ ገዳማትና ርድእና ዝበሃል እቲ ዝዓበየ ጸጋ ዘትሕዝ እዩ፣ ማዕረ ብሕትውና ዘውህብ እዩ። ኣብቲ ርድእና ከነገልግል ከለና ግን ጸጋና ከነልልን በቲ ነገልግሎ ጸጋን ዕጉባት ክንከውን፣ ሓላፍነትናን ደረጃናን ከኣ ክንፈልጥ፣ ብናይ ካልኦት ጸጋ ዘይምቕናእ፣ እዚኤን ኢና ንምሃሮ ማለት እዩ። መሊሰ ኸውን፣ ተመሊሱ ኸውን? እወ ኣቦና፣ ቃል ህይወት ዘስማዕኹምና ብጣዕሚ ተረዲኣትን፣ ብኻሊእ ዝርዳእ ነይሩ እሞ፣ thank you። ማለት ቁሩብተይ ነዚ ንሕና ንሰርሖ ዘለናስ ከምዚ እታ ከተንብባ ከለኻስ እቲ ቃል ኣምላኽ ሓልፈካ ኣሎ፣ እቲ ትሰርሖ ዘለኻስ ዋላ ሓንቲ ኮይኑ ስምዓካ። ከም ሕጂ ግን ኣብሪሂኹምለይ እሞ፣ ጸጋኻ ምፍላጥ ማለት እዩ። እቲ ትሰርሖስ ኩሉ ንኣምላኽ ከም ዝኾነስ፣ ጸጋኻ ፈሊጥካስ ዓጊብካ ክስታ ክትገብር ኣለካ። ተዋህበካ ብርግጽ። ሕጂ እቶም ኣቦታት ለይቲ ተሲኦም ንቤተ ክርስቲያን ክኸዱ ከለዉ፣ እቶም ኣርድእቲ ኸኣ ወጋሕታ ተሲኦም ንበረኻ ከይዶም ማሕረስ ተሊ ኩሉ ዕዮ ነገር ይገብሩ ማለት እዩ። Thank you። ቃል ህይወት ዘስማዕኹም ኣቦና። ኣሜን ኣሜን። ንኩላህና ቃለ ህይወት የስምዓልና። ሕራይ ንጠቐመሉ እዚ ግዜና። እታ ዝለዓለት ናይ ኣምልኾ ግዜና ቅዳሴ እዩ ኢና ንብል ዘለና። ንጉባኤ ዕድል ክህብ ኢለ እየ። እንድሕር ካብ ጉባኤ ሕቶ ዘየልዩ ኣነ ክሓትት እየ፣ ከተፍቅዱለይ ኢኹም። ግን ንዓኹም ቅድም ዕድል ክህብ። ኣብዚኣ ከዓ ኣነ ክሓትት ኣቦና። ሕራይ። ማይ ንዓለም። ኣብዚኣሲ ብጀካ እቲ ካብ ሰማይ ዝወረደ ኣብ ሰማይ ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ትብል። እወ። ኣደይ ማርያም ደይባ ትብል ጽሑፍ ኣሎ ምሽ ይበሃል። እወ። ወረደ እወ፣ እወ፣ ሰምዕ ኣለኹ። ማርያም ዓሪጋ፣ ዓረገ፣ ዓረገ ትብል። ካልኦት ምናልባት ሽሞም ኣይፈለጥኩን እምበር ዳዓረጉ ኣለዉ ድብል ኣሎም ናይ ኦርቶዶክስ መጽሓፍ እሞ እወ። ከመይ ምዃና እዚኣሲ ኦርቶዶክስ ብጀክኡ ዝዓረገ የለን ከዓ ትብል ኣላ ኣብዚኣ። ጽቡቕ። ጎይታ የሱስ ክርስቶስ ምስ ኒቆዲሞስ ክዛረብ ከሎ፣ በጀካ እቲ ካብ ሰማይ ዝወረደ ናብ ሰማይ እውን ዝዓረገ፣ ክልተ እየን ማለት እዩ። ሰማያዊ ብባህሪ ሰማያዊ እዩ፣ ብመለኮቱ ሰማያዊ እዩ። ንድሕነትና ኸዓ ካብ ንምድሪ ወሪዱ፣ ካብ ሙታን ተንሲኡ ንሞት ስዒሩ ንነብሳት ናጻ ኣውፂኡ ኸዓኒ ንሰማያት ዓሪጉ። ስለዚ ቅድሚኡ ዝወረዱ፣ ካብ ሰማያት ዝወረዱ ሰብ ኣለዉ ዶ? ካብ ልዕልና ዝወረዱ ሰባት ኣለዉ። ምኽንያቱ ካብ ሰማይ ዝወረደ ኣትቕድም ዘላ ቅድሚ እታ ዝዓረገ ማለት እዩ። እሺ። ስለዚ ብዙሓት ከምቲ ዝበልክንዎ ብዙሓት ዓሪጎም እዮም። ንመጀመርያ ግዜ ኣብ መጽሓፍ ቅዱስና ሞት ከይጠዓመ ሓመድ ኣዳም ከይለበሰ ዝዓረገ መን ኢልናዮ? ሄኖክ ይበሃል ማለት እዩ። ብድሕሪኡ ከዓኒ ነቢ ኤልያስ ሞት ከይጠዓመ ሓመድ ኣዳም ከይለበሰ ብሰረገላ ሓዊ፣ በፍራስ ሓዊ ንሰማያት ከም ዝዓረገ ቅዱስ ጽሑፍ ገሊጽዎ ኣሎ። ኣዴና ቅድስት ድንግል ማርያም እውን ብኽብሪ ከም ዝዓረገት ተገሊጹ ኣሎ። እቲ ናይ ጎይታና የሱስ ክርስቶስ ዕርገት ግን ምስዞም ናይ ፍጡራን ዕርገት ዝተሓሓዝ ኣይኮነን። እሺ፣ ተረዲኣትኒ ሕጂ። ጽቡቕ። ሓደ ጽቡቕ፣ ቴንክ ዩ። ቃል ህይወት የስምዓለይ። ኣሜን። ቀዳማይ ካብ ሰማያ ሰማያት ዝወረደ ብባህርየ መለኮቱ ሰማያዊ እዩ ንብል ኣለና ማለት እዩ። ካልኣይ ከዓ ክትንስእ ከሎ ብሓይሊ መለኮት እዩ ተንስዩ። ብናይ ገዛእ ርእሱ ሓይሊ እዩ ተንስዩ ማለት ብመለኮታዊ ሓይሉ ንሞት ስዒሩ ተንስዩ። ካልኦት ክትስኡን ክዓርጉን ከለዉ ግን ብናይ እግዚኣብሔር ሓገዝ ብናይ እግዚኣብሔር ረድኤት እዮም ዓሪጎም ማለት እዩ። እሺ፣ የስምዓለይ፣ ግልፂ። ሕራይ፣ ጽቡቕ። ኣብዚኣ ኣነ ከዓ ዘይተረድአትኒ ቁሩብሲ። ሕራይ። ሙሉኤ። ሕራይ ማማ ሙሉ። ኣደይ ማርያም ሲ ዓሪፋ ተቐቢራ እያ። እወ። ዓር ከላ ግን እቲኦም ከይሞቱ ሞት ከይጠዓሙ እዮም ከይዶም። እወ። ኣደይ ማርያም ግን ተቐቢራ እያ። ድሓር ክትዓርግ ሲ እወ፣ ሰማዕ ኣለኹ። መዛሙርቲ ብፆም ጸሎት ሪኦምዋ እዩ ዝብል ግን ኣብታ መፅሓፍ ቅዱስ ብስርዓት ኣብ ኣስተትገልፁለ እዮም ምንታይ ትርከብ? ኦኬ። ኣብ መፅሓፍ ቅዱስ ዕረፍቲ ኮነ ዕርገት ናይ ኣዴና ቅድስት ድንግል ማርያም ኣይገልፅን እዩ። ምክንያቱ መፅሓፍ ቅዱስ ቅድሚ ዕርገት ናይ ኣዴና ቅድስት ድንግል ማርያም እዩ ተፃሒፉ። ስለዚ ናይ ኣዴና ቅድስት ድንግል ማርያም ዕርገት ድሕሪ ወንጌላት ዝተፃሕፈ ግብረ ሃዋርያት እዩ። ድሕሪ ሃዋርያት ዝተፃሕፈ ከዓ መልእኽታት ክሳብ ራእይ ዮሃንስ ናይ ኣዴና ቅድስት ድንግል ማርያም ዕረፍታን ዕርገታን ኣብ መፅሓፍ ቅዱስ ኣይገልፅን እዩ። ኣብቲ ቅድስቲ ቤተ ክርስቲያን ኣብ ዝሓለፈ ግዜና ትውፊት ኢልና ዝተምሃርናዮ ኣብ ናይ ትውፊት መጻሕፍቲ ገለ ንኣብነት ገለ ካብኡ ኣብ መጽሓፈ ስንክሳር ዕለት 21 ጥሪ ጎይታ የሱስ ክርስቶስ ኣደ ኣምላኽ፣ ኣደ ብርሃን፣ ኣደ መለኮት እኳ እንተኾነት፣ ከም በዓል ኤልያስ፣ ከም በዓል ሄኖክ ሞት ከይጠዓመት፣ ሓመድ ኣዳም ከይለበሰት ከዕርጋ ዝከኣሎ እኳ እንተኾነ፣ ሓቀኛ ፈራዲ፣ ፈጻም ሕጊ፣ መምህር ሕጊ ስለ ዝኾነ፣ ንዓና ኸኣ መምሃሪ ክኾነና ምእንቲ ሞት ክትጥዕም ሓመድ ኣዳም ክትለብስ ኣዚዙ እዩ። ስለዚ እዚ ታሪኽ እዚ ብምሉኡ ኣብ ናይ ትውፊት መጻሕፍቲ፣ ምኽንያቱ ናይ ኩሎም ሃዋርያት በጀካ ናይ ሃዋርያ ያዕቆብ ኣብ መጽሓፍ ቅዱስ ናይ ኩሎም ሃዋርያት ይኹን ናይ ኣርድእቲ ሞት ዕረፍቲ ኣይተጻሕፈን ኣሎ። ሓደ ኣብ ግብረ ሃዋርያት ምዕራፍ 12 ናይ ያዕቆብ ሃዋርያ ጥራይ እዩ ሄሮድስ ከም ዘሰየፎ ተገሊጹ ዘሎ እምበር፣ ናይ ኩሎም ኣቦታትና ሃዋርያት፣ ዋላ ናይ ጴጥሮስ፣ ዋላ ናይ ዮሃንስ፣ ዋላ ናይ ኩሎም ሃዋርያት ኣብ መጽሓፍ ቅዱስ ኣይንረኽቦን ኢና። ኣብ ናይ ትውፊት መጻሕፍቲ ኢና ንረኽቦ። እቲ ሞት ክትጥዕም ሓመድ ኣዳም ክትለብስ ምእዛዙ ግን ቅድስቲ ቤተ ክርስቲያን ኢያደሉ በውስተ ፍትሕ ትጥዓም ሞተ እሙ ወእመ ኩሉ ኣዘዘ ወልድ በርቱዕ ቃል ኢሉ። ብፍትሒ ዘየዳሉ ኣምላኽ ስለ ዝኾነ ነዲኡን ንኻልኦት ኣዴታትን ንኹሉ ሰብ መሬት ክጥዕም ሓመድ ኣዳም ክለብስ ኣዚዙ ኢላ ቤተ ክርስቲያን ብኣንክሮ ትውድሶን ተመስግኖን። መሊሰያ ክኸውን ተስፋ ገብር ሙሌ። እወ ተገሊጻትለይ። ኣብቲ መጽሓፍ ቅዱስ ሓደ ሓደ ክከራኸሩኻ ከለዉ ሲ እወ። ኣብ መጽሓፍ ቅዱስ ዘየለ ኢኹም ታሽሙ ትዛረቡ ዘየለ ተምልኹ ገለ ስለ ዝብሉና ገሊኦም ክፈልጣ። እወ፣ ሕጂ እንታይ እግዚኣብሔር መስገን እዚ ፍኖተ ህይወት መጽሓፍ ከኣ ንዕኡ ክምልስ እዩ ተዳልዩ ዘሎ ማለት እዩ። መጀመርያ ንዓና ክንፈልጦ ንዝሓቱና ከኣ ግቡእ መልሲ ክንህብ። ንኣብነት ጎይታ የሱስ ክርስቶስ ከም ዝተወልደ ይገልጽ መጽሓፍ ቅዱስ። መጽሓፍ ቅዱስ ግን ዕለት ክንድዚ ተወሊዱ ዝብል ኣብ መጽሓፍ ቅዱስ የለን። ጎይታ የሱስ ክርስቶስ ዕለት ክንድዚ ተወሊዱ ዝብል ኣብ መጽሓፍ ቅዱስ ኣሎ ድዩ? የለ፣ ኣይረኣኹን። የለን። ስለምንታይ ኣይተጻሕፈን? ታሪኽ ኣለዎ። ብምንታይ ግን ንረኽቦ? ብምንታይ ንረኽቦ? ከምዚ ዝመሰለ ንጉስ ኣብ ክንድዚ ዓመቱ፣ ክስቶን ክስቶን ሊቃነ ካህናት ከለዉ ኢሉ ነቲ ዓመተ ዝተወልደሉ ጎይታ የሱስ ክርስቶስ ብኡ ተውፅኦ ኢሉ። ስለዚ ኣብ መጽሓፍ ቅዱስ ስለ ዘየለ ክቅበሎ ኣይክእልን እየ ክንብል ኣይንኽእል ኢና። ምክንያቱ ከም ዝተወልደ ኣሚኑ ኣሎ እቲ ሰብ ማለት እዩ። ስለዚ ኣብ መጽሓፍ ቅዱስ ክርስቶስ ዕለት ክንድዚ ተወሊዱ ዝብል ጽሑፍ ስለ ዘየሎ ንመጽሓፍ ቅዱስ ኣይቅበሎን እየ ክብል ኣይክእልን እዩ። ስለዚ እንታይ እዩ እቲ ከምቲ ብዝሓለፈ ግዜ ዝረኣናዮ እቲ ትውፊት ንብሎ ነቲ ኣብ መጽሓፍ ቅዱስ ተቐሚጡ ዘሎ ንሕና ብዓቕምና ክንበጽሖ ዘይንኽእል ምስ ኩነታት ንዓና ዘረድእን ዝገልጽን እዩ። ንኣብነት ኣቦና ሎሚ ዘንበብዎ ወንጌል ሉቃስ ትዝክርኦ ዶ? ንዝክሮ ዶ? ሎሚ? ወንጌል ሉቃስ ምዕራፍ 2 እዮም ኣንቢቦም ኣቦና። ኣብታ ኣቦና ዘንበብዋ እንታይ ትብል ነይራ? ኣብ ቁጽሪ 26 ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ትብል። በጀካ እዚኣ ኣብ ሓዲስ ኪዳን ኣይተገልጸትን እዛ ቃል እዚኣ ማለት እዩ። ነቲ ቅቡእ ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ኣበይ ተገሊጹሉ ንስምዖን? ነቲ ቅቡእ ከይረኣዮ ሞት ከም ዘይርኢ ሲ ኣበየናይ ጽሑፍ እዩ ተገሊጹሉ? ኣብ ናይ ብሉይ ኪዳን ይኹን ኣብ ሓዲስ ኪዳን ይኹን በጀካ እዛ ጽሕፍቲ እዚኣ የለን ማለት እዩ። ስለዚ ናበይ ንኸይድ? ናብ ታሪኽ ቤተ ክርስቲያን ንኸይድ፣ ናብ ታሪኽ ህዝቢ ኣምላኽ ንኸይድ። እዚ ስምዖን እዚ ካብቶም 70 ሊቃናት እዩ ማለት እዩ። እዞም 70 ሊቃናት ከዓ ቅድሚ ልደተ ክርስቶስ ቅድሚ 300 ዓመት ኣካባቢ ዝነበሩ እዮም ማለት እዩ። እዞም 70 ሊቃናት ንብሉይ ኪዳን ካብ እብራይስጢ ናብ ጽርኢ ወይ ናብ ግሪክ ዝተርጎሙ እዮም ማለት እዩ። ስለዚ እቲ ትውፊት ንብሎ ዘለና ኣብ መጽሓፍ ቅዱስ ተቐሚጡ ዘሎ ግን ትርጉሙ ንጹር ዘይኮነ መልእኽቲ ንጹር ይገብረልና ማለት እዩ። ስለዚ እዚ ስምዖን እዚ ካብቶም 70 ሊቃናት ኮይኑ ካብ እብራይስጢ ንብሉይ ኪዳን ናብ ሓዲስ ኪዳን ናብ ግሪክ ክትርጉም ትንቢት ኢሳያስ ምስ ተዋህቦ እቲ ንጉስ በበይኖም ከይማኸሩ ምስጢር ከይጥምዝዙ ኢሉ በበይሮም ሓለውቲ ገይሩ እዩ ክትርጉሙ ኣዚዝዎም ማለት እዩ። ኣብ ትንቢት ኢሳያስ ምዕራፍ 7 ቁጽሪ 12 ምስ በጽሐ እንሆ ድንግል ክትጠንስ ወዲ እውን ክትወልድ እያ ዝብል ምስ ረኸበ፣ ዋ፣ እዚ ቃል እዚ እንኳን ኣረማውያን ነገስታት ሲ እቶም ኣመንቲ ዝበሃሉ እኳ ክቕበሉና ኣይክእሉን እዮም ኢሉ ተጣቢቡ እንታይ ገይርዋ? ነታ ድንግል ትብል ዝነበረት ጓል ኢሉ ኣቐሚጥዋ ማለት እዩ። ወለት ኢሉ ኣቐሚጥዋ ማለት እዩ። ስለዚ ድንግል ክትወልድ ኣይትኽእልን እያ፣ ጓል ግን ከይተመርዓወት ክትወልድ ትኽእል እያ ማለት እዩ። ስለዚ ከምኡ ኢሉ ሓሲቡ ኣቐሚጥዋ። ንጽባሒቱ ክጽሕፍ ኢሉ እንተመጸ ድንግል ትብል ብድሙቕ ቀለም ተጻሒፋ ትጸንሖ ማለት እዩ። ትማሊ ዝሓኸኽክዋ መሲልንስ ኣይሓኸኽክዋ እንደ ኢሉ ድምስስ ድምስስ ኣቢሉ ወለት ገይርዋ ማለት እዩ። ንጽባሒቱ እታ ድንግል ዝነበረት ጓል ገይርዋ ማለት እዩ። ኣብ ሳልሳይ እዛ ቀለም እዚኣ ዳይ ቀየርክዋ እንደ ኢሉ ክድምስሳ ምስ መጸ ሓደ ብርቱዕ ድምፂ ሰሚዑ ማለት እዩ። ግደፍ ከይተሓኮ ብገጽካ ከዓ ክትርእየኒ ኢኻ፣ ብኣካል ከዓ ክትርእየኒ ኢኻ እዩ። ስለዚ ቅድሚ 300 ዓመት ምስ 70 ሊቃናት ዝነበረ ልክዕ ከም ትዃን ተጣቢቑ ነዛ ዕለት እዚኣ እንዳተጸበየ እዩ ጸኒሑ ማለት እዩ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ዝነበረ። ስለዚ እዚኣ ካበይ እቲ ትውፊት ንብሎ ነቲ ኣብ መጽሓፍ ቅዱስ ዘሎ ዝተቐመጠ ምስጢር ዘብርህን ዝድግፍን እምበር ምስ መጽሓፍ ቅዱስ ዝጻረር ወይ ንመጽሓፍ ቅዱስ ዝትክእ ኣይኮነን። ስለዚ ኢና ካብታ መጀመርያ ጉባኤና ትውፊት ዝብል ኣርእስቲ ዝረኣና ማለት እዩ። ተመሊሳ ክትከውን ተስፋ ገብር ሙሉየ። እወ፣ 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 ቃለ ህይወት የስማልና። ኣሜን፣ ኣሜን። ኣቦና፣ ኣነ ምስ ናይ ሙሉእ ትኸይድ ኮይናሲ፣ ህይወቴ፣ ሕዋይ፣ ማማ ይሰማዕ ኣሎ። እሺ፣ ኣብ ናይ ሕጂ ንምሳሌ ኣብ ናይ ጥምቀት እውን ሕጂ ኣብታ ዝሓለፈ ዝተምሃርናያ ኣብዛ ትውፊት፣ እወ። እቶም ኣብ ብሉይ ኪዳን ደቂ ኣምላኽ ዝነበሩ ብስም ጎይታና ኢየሱስ ክርስቶስ ስለ ዝተጠመቑ ደቂ ሓዳስ ኪዳን ኮኑ። እታ ማሕበር ናይ ዝተጠመቑ ድማ ብመንፈስ ቅዱስ ትምራሕ ነበረት። ሕጂ ኣብ ከምዚ ዝበለቶ ሓደ ሓደ ክሓቱኻ ከለውሲ፣ ሕጂ እዚኣ ምስ ረኣኹ ቁርብተይ ክትበርሃለይ ተቢለ እማ ቁርብተይ ክተብርሁለይ ደልየ። ጎይታና የሱስ ክርስቶስ ምስ ዓበየ ይብሉኻ፣ እስኻትኩም ተዋህዶ ካብ ንእሽቶኹም ኢኹም ተጠምቑ። ጎይታና የሱስ ክርስቶስ ምስ ዓበየ እንዲ ተጠሚቑ። ኣይ ኖው፣ ምስ ዓበየ ክጥመቕ ከሎ ክምህረና ኢሉ እዩ። ቅድም ከምቲ ዝመሃርኩምና ብግርዘት ስለ ዝነበረ፣ ዳሕራይ ብጥምቀት እቲ ክርስትያን ከም ዝኾንካ ብጥምቀት ኣብ ወልድ መንፈስ ቅዱስ ኢልካ ስለ ዝመሃረ ክምህረና ኢሉ ስለ ዝገበሮ እዩ እምበር፣ ኣብዚ ሕጂ ክትርኢ ከለኻ እውን ኣብ መፅሓፍ ቅዱስ ወይ ብንእሽተይ ተጠመቑ ኣለዉ ወይ ብዓቢ ተጠመቑ ዝብል እውን የለን። እወ። ሕጂስ እዚኣ ሲ ቁርብተይ ከተብርሁልና ሓደ ሓደ ከምኡ ክብሉ ከለዉ ሲ ሕጂ ተረዲኣትኒ ኣላ። እቲ ምናልባት እቲ ክስታይ ዝበልዎ እቶም ኣብ ብሉይ ኪዳን ደቂ ኣምላኽ ዝነበሩ ሲ ኣብ ሓድሽ ኪዳን ተጠሚቖም ብኸምኡ ድዮም ክስታይ ገይሮሞ እቲ ናይ ጎይታና የሱስ ክርስቶስ ምስ ዓበየ እዩ ተጠሚቑ ዝብሉ ዘለዉ? ሓደ ሓደ ከምኡ ክብሉኻ ከለዉ ሲ ከመይ ጌርና ንምልሸሎም? እቲ እወ፣ ሕጂ ቁርብተይ ከብርሃለይ እወ፣ ከተብርሃለይ። እግዚኣብሔር መስገን እቲ ምስጢር ከይሓዋወስናን ከይዳባለቕናን ክንገልጾን ክንነብረሉን እንዲና። ናይ ጎይታና የሱስ ክርስቶስ ጥምቀትን ናህና ጥምቀትን ዝተሓሓዝ ጉዳይ ኣይኮነን። ጎይታ የሱስ ክርስቶስ ዝተጠመቖ ጥምቀትን ንሕና ንጥምቖ ዘለና ጥምቀትን፣ ንሕና መሰል ውሉድነት ምእንቲ ክንረክብ ኢና። ካብ ማይን ካብ መንፈስ ቅዱስን እንተዘይተወልደ ሰብ ንመንግስቲ ኣምላኽ ክሪኣ ኣይክእልን እዩ። እቶም ዝምስክሩ ከዓ ሰለስተ እዮም። ንሳቶም ከዓ ደምን ማይን መንፈስን እዩ ስለ ዝብል ንሕና ብጸጋ ጥምቀት ካብ ጎኒ ጎይታ የሱስ ክርስቶስ ዝፈሰሰ ደም፣ ማይ፣ ጽሩይ ማይ ተጠሚቕና ብስጋኽን ደሙን ብጸጋ ጥምቀት መሰል ውሉድነት ክንረክብ ከለና፣ ጎይታ የሱስ ክርስቶስ ግን መሰል ውሉድነት ክረክብ ኢሉ ይኮነን ዝጥመቕ እዩ። ስለዚ እቲ ዓቢ ፍልልይ ኣብዚ እዩ ዘሎ ማለት እዩ። እዚ ፍልልይ እዚ ጎይታ የሱስ ክርስቶስ ዝተጠመቐሉ ግዜ ፍጹም ኣገልግሎት ዝጅምረሉ እዩ። ክሳብ ዝጥመቕ ዝኾነ ኣገልግሎት ኣይሃበን ጎይታ የሱስ ክርስቶስ። ምስ ተጠመቐ ከይወዓለ ከይሓደረ ንገዳመ ቀሮንቶስ ከይዱ። ስለዚ እዚ 30 ዓመት ዝበሃል ብጽሕና ናይ መንፈሳዊ ብቕዓት፣ ናይ መንፈሳዊ ኣገልግሎት፣ ካህን ይኹን መነኮስ ይኹን ኣብ መንፈሳዊ ውሳኔ ክበጽሕ እንተ ደኣ ኮይኑ ልክዕ ኣብዚ ዕድመ እዚ ክበጽሕ ኣለዎ። ብዛዕባ እቲ ናይ ጸጋ ጥምቀት ግን ኣብ ብሉይ ኪዳን ወዲ ዝወለደት ኣብ 40 መዓልቲ ንቤተ መቅደስ ከም ትኣቱ ዝነበረት፣ ጎይታና የሱስ ክርስቶስ ከኣ ኣብ 40 መዓልቲ ንቤተ መቅደስ ኣትዩ ነቲ ሕጊ ፈጺምዎ እዩ። ወንጌላዊ ቅዱስ ሉቃስ ይምህረና እዩ። ስለዚ ባዕሉ ጎይታ የሱስ ክርስቶስ ልክዕ ከምቲ ሕጊ ጽሑፍ ኣብ 40 መዓልቲ ንቤተ መቅደስ እንተ ደኣ ኣትዩ፣ ኣብ 40 መዓልቲ፣ ኣብ 40ን ኣብ 80ን ደቅና ብጸጋ መንፈስ ቅዱስ ክውለዱ ጸጋ ጥምቀት ምሃብና መጽሓፍ ቅዱሳዊ መምርሒ እዩ። ብሓፈሻ ግን ኣብቲ ጥምቀት ዝብል ኣርእስቲ ብሰፊሕ ተገሊጹ ስለ ዘሎ፣ እቲ ሓሳብ ምምጽኡ ሰናይ ነገር እዩ። ግን ክንበጽሖ ኢና ንቅድሜና። ጥምቀት ዝብል ሰፊሕ ጥምቀት ናህናን ናይ ካልኦት ጥምቀታትን እንታይ እንታይ ፍልልዩ ብሰፊሕ ኣብዚ መጽሓፍ እዚ ተቐሚጡ ስለ ዘሎ፣ ኣብኡ ምስ በጻሕና ብሰፊሕ ክንሪኦ ኢና። እሺ። ሕጂ ግዜና እናተቓረበ እዩ። ኣቦና ኣበይ ቀሺ ወልደትንሳኤ ማእኸልና ኣለዉ። ዝኾነ ሓሳባት ነዚ ቅዳሴን ስብሃታትን ዝብል ሕቶታት ተዳሊና ሒዝናዮ ንጽናሕ። ነዚኦም ዘገልግሉና ዘለዉ ኣሕዋት እውን ኣብቲ ክላስሩም ጽሒፍና ክንሰደሎም ንኽእል ኢና። ክንጅምር ከለና ዋላ እቲ ዝሓለፈና እንተልዩ እውን ሓሊፉ እንዲዩ ሮማ ኢልኩም ስቕ ኣይትበሉ። ኣብቲ ቻት ሩም እቲ ሕቶታት ስደዱ። ስለዚ ሕጂ ናብ ኣቦና ናብ ኣበይ ቀሺ ወልደትንሳኤ ከሕልፈኩም እየ። ኣቦና ቃለ ምዕዳን ገይሮም ብጸሎት ክዓጽውልና እዮም። ኣይ ቃለ ህይወት ተስምዓልና ኣቦና ኣበይ መርጌታ። ዝተምሃርናዮ ድማ ኣብ ልብና የሕድረልና። ናይ ብሓቂ እቲ ቀንዲ ናይ ኣምልኾና ሰንተር ዝኾነ ትምህርቲ ኢና ክንመሃር ኣምሲና። ቅዳሴ ማለት ቀሊል ነገር ኣይኮነን። ኣምልኾና እንገልጸሉ ልክዕ ኣብታ ቀዳማይ ዜና መዋእል ምዕራፍ 25፣ 288 ኣገልገልቲ በብሰዓቱ ከገልግሉ ዝሰርዖም ቅዱስ ዳዊት ኣብ ምድሪ ኮይኑ ልክዕ እቲ ዝሰርዖም ከም መን ኮይኖም ከገልግሉ ኢሉ እዩ? ከምቶም ናይ ሰማይ መላእኽቲ። ምክንያቱ 24 ሰዓት ቅዱስ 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 እግዚኣብሔር ጎይታ ሰራዊት እናበሉ ብዘይ ዕረፍቲ ንእግዚኣብሔር ዘገልግሉ ሰማያውያን መላእኽቲ ስለ ዘለዉ ኣብዚ ኣብ ምድሪ ኮይንና ድማ ንሕና ምስቶም ሰማያውያን መላእኽቲ ቅዱስ ቅዱስ እናበሉ ንእግዚኣብሔር ዘምልኹ ሕብረት ከም ዘለና እዛ ምድራዊት ቤተክርስትያን ነታ ሰማያዊት ወኪላ እቲ ብሰማይ ዝግበር ኣምልኾ ኣብዚ እውን ከም ንፍጽሞ ኢና ኣሚንና እቲ ኣገልግሎት ንገብሮ። ኣብ ቅዳሴ የማን ጸጋም ኣይትበሉ ክብሉና ከለዉ ወለድና ወይ ኣቦታትና ቀሊል ነገር ኣይኮነን። ኣብ ኣምልኾ ስለ ዘለና ንሕና ዘይንሪኦም ብዓይንና ረቀቕቲ መላእኽቲ እውን ኣብ ዙርያ እቲ መቕደስ ስለ ዘለዉ ብፍርሃት ብጥብኣት ብምሉእ ልብና ናብኡ ገጽና ንኸነድህብ እዩ። እሞ እቲ ቀንዲ ቅዳሴ ማለት ሰንተር ናይ ኣምልኾና ስለ ዝኾነ ጽቡቕ ገይሮም ኣቦና ምሂሮምና ኣለዉ። ዝተምሃርናዮ ድማ ኣብ ልብና የሕድረልና። ቁሩብ ኣብታ ዓንዲት ሓውና ዝሓተታ ኣቦና ኣቦይ መርገታ ጽቡቕ ገይሮም መሊሶማ ነይሮም እዮም። ዕብራውያን 4 ፍቕዲ 1፣ እምበኣርሲ ናብ ዕረፍቲ ንምእታው ተስፋ ካብ ዝተርፈናስ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራሕ። ኣብዚ ዘመንና እንተ ደኣ ርኢና ደቂ ዘመን ድሒንካ ኢኻ ኣኺልካ እዩ ዝበሃል ኣሎ። ድሒነ ኢና ኢልና ኮፍ ከይንብል፣ ድሒነ ኢና ኢልና እውን ዓለም ከም ጥሮታ ከም ዘውፃትና ኮፍ ምእንቲ ከይንብል፣ ድሒንና ኢና፣ ንድሕን ኣለና፣ ክንድሕን ኢና። እቲ ድሕነትስ እንታይ እዩ? ኣብታ ናይ ድሕነት መርከብ ኩሉ ግዜ ንሕና እንታይ ኢና ማለት እዩ? ተጓዓዝቲ ኢና። ሎሚ ድሒነ እያ ኢለ ኣነ ጽባሕ ካብታ ናይ ድሕነት መርከብ እንድሕር ወዲቐ ተሪፈ እንታይ ኮይነ ኣለኹ ማለት እዩ? ኣይደሓንኩን ኣለኹ። ወይ እሞ እምበኣርሲ ናብ ዕረፍቲ ንምእታው ተስፋ ካብ ተርፈና ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራሕ። ኩሉ ግዜ ንቕድሚት። ክርስትና ኩሉ ግዜ ትነብሮ እምበር ክርስትና ትማሊ ነይረየ እንድየ ሎሚ ኣየድልየንን እዩ ወይ ድማ ሎሚ ደሓን ኣየድልየንን እዩ ጽባሕ ክነብሮ እየ ዝበሃል ኣይኮነን። እሞ ከምቲ ዝተምሃርናዮ ኣብቲ ናይ ኣምልኾ ጸሎት ዝግበረልና ናይ ኣምልኾ፣ ነቲ ናይ ኣማላድነት ብኣስተንትኖ፣ ነቲ ንዓና ተግሳጽ እውን መግናሕቲ ዝንገረና ድማ ተረዲእና ሰሚዕና ኣጽኒዕና ድማ ክንግንሓሉ ክንግሰጸሉ እሞ ዝያዳ ናብ ኣምልኾ ከነድህበሉ ድማ እግዚኣብሔር ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጻሓዮ። ነቦና ደጊመ ቃለ ህይወት የስምዓልና። ኩልና ብጸሎት ክንዓጹ ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ቅዱስ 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 እግዚኣብሔር ኣምላኽና፣ ናይ ነገስታት ንጉስ፣ ናይ ፍጡራን ፈጣሪ፣ ናይ ኣማልክቲ ኣምላኽ ንስኻ ንበይንኻ ኢኻ እሞ፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብር። ኣብ ዘዘለናዮ ኮይንና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ። ነታ ዝሃብካና መዓልቲ ድማ ኣብ በቦታና ኮይንና ንጸሎት፣ ንትምህርቲ እግዚኣብሔር ኣምላኽና ዕድል ስለ ዝሃብካና፣ ስለ ዘነቓቓሕካና፣ መንፈስ ቅዱስካ ልኢካ ስለ ደገፍካና፣ ነዚ መኣዲ መንፈሳዊ ድማ ስለ ዝኸፈትካልና ተመስገን ንብለካ። ናይዚ መንፈሳዊ መኣዲ እዚ ድማ ተረባሕቲ ክንከውን እስኻ ሓግዘና። ንትምለኽ እናኣምለኽና፣ ንትእዝዝ እናተኣዘዝና፣ ብኣኻ መራሒ እናተመራሕና ክንነብር ድማ እግዚኣብሔር ኣምላኽና ንስኻ ሓግዘና። ድሕሪት ከይንተርፍ ርድኣና። ንድሕሪት ከይንጥምት ድማ ንስኻ መንፈስ ቅዱስካ ልኢካ ሓይሊ ሃበና። ጉዕዞና ኩሉ ንቕድሚት፣ ጉዕዞና ኩሉ ድማ ናብ ላዕሊ ክኸውን ሓሳብና እስኻ ርድኣና። ነቲ ዘብጻሕናዮ ጸሎት እውን እስኻ ተቐበለልና እግዚኣብሔር ኣምላኽና። ተማሂርና ድማ ንሕና ፈሊጥና ንኻልኦት ክንፍልጥ ድማ እስኻ ሓግዘና። መካትዒ ወይ መጻረፊ ዘይኮነ እንታይ ደኣ ንሰይጣን ረቲዕና ንሕና እንረብሓሉ ንኻልእ ድማ ካብ ቀይናን መገዲ ናብቲ ቅኑዕ መገዲ እንመልሰሉ ግበረልና። ንሕና ክንምክሓሉ ዘይኮነስ ትምክሕትና እስኻ ከም ምዃንካ ፈሊጥና ናባኻ እንጥምተሉ ግበረልና። ዝመሃሩና ኣቦና ቃለ ህይወት የስምዓልና፣ ዕድመን ጥዕናን ሃበልና፣ ንኩሉ ድማ ዘዘለናዮ ጥዕና ሃበና። ነዚ ኣብ በቤትና ዓፂና ዘሎ ሕማቕ ሕማም ድማ እስኻ ርሕቐልና። ኣብ ክንዲ ብመስኮት ቴሌቪዥን ገጽ ንገጽ ኣካል ብኣካል ተራኺብና ኣብቲ ቅዱስ ቦታኻ ንኣምልኾ፣ ንምስጋና፣ ንጸሎት፣ ንመዝሙር እንእከበሉ ግዜ ድማ የሕጽረልና፣ የሕጽረልና፣ የሕጽረልና። ከም ምሕረትካ እምበር ከም በደልና ድማ ኣይትኺደና። በዚ ሕማም እዝን ብኻልእ ሕማምን ኣብ ሙሉእ ዓለም ሓሚሞም ኣብ ስቓይ ንዘለዉ ድማ ዓለም ንዓኻ ንኩሎም ሕሙማት ኣብ ዓለም ዘለዉ ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ፈውሰ ምሕረትካ ለኣኸሎም። ሕዙናን ኣጸናንዓልና፣ ዝዓረፉ መንግስትኻ ውርሰልና፣ ጠሚዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ መሰሮ ፍጠረሎም። በዚ ሕማም ምኽንያት ብናብራ ብስራሕ ልዕሊ ዓቕሞም ዝኾኖም ተጨነቑ ብዙሓት ኣለዉ እሞ ነቶም ዘይብሎም ሃበልና፣ ንዝጎደሎም ድማ መልኣልና። ኢድካ ኢድ በረኸት እያ እሞ እታ ናይ በረኸት ኢድካ ዘርግሓሎም። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን እናበልናካ ወሊድና እነዕብዮም ዘለና ድማ ባርኸልና፣ ንዓኻ ዝኾኑ ግበረልና፣ ንስኻ እትኸብረሎም ንስኻ እትሕጎሰሎም ውሉድ ድማ ግበረልና። ነፍሲ ኣመቱ ወለተ ገብርኤል፣ ነፍሲ ኩሎም ሰማዕታት ናይ ነፍሲ ዕረፍቲ ሃበልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። መልኣካ ቅዱስ ሚካኤል ልኢካ ድማ ተራድኣና፣ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ምውፃእና ምእታውና ምውዓልና ምሕዳርና ኩሉ ብመላእክትኻ ዝተሓለወ መላእክትኻ ተጋረደ ግበረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም። ኦ እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኦ ምልእተ ጸጋ፣ ደስ ይበልኪ፣ ሓጢኣትና ሰሪየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ደምሳሲ አበሳ ወልዱ ለብሩክ ከሳቴ ብርሃን። አንትሙ አቡየ ካህናት ወአቡየ ዲያቆናት ቅዱሳን ሳይሩ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ቅዱሳን ሰማያት እግዚኦ መሐረነ ክርስቶስ መል 12። መሐረነ ክርስቶስ፣ መሐረነ ክርስቶስ፣ መሐረነ ክርስቶስ፣ መሐረነ ክርስቶስ፣ መሐረነ ክርስቶስ፣ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳይን ምስ ኩልኻትኩምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ምሸት፣ ጥዑም ለይቲ ይግበረልና። ኣሜን። ኣሜን፣ ኣሜን። ብሩኽ ለይቲ፣ ቃለ ህይወት የስምዓልና። ኣሜን። ለይቲ። ኣሜን። ቃለ ህይወት የስምዓልና። Thank you። ኣሜን። ሰላም ኣምስዩ። ብሩኽ ምሸት። ደሓን ኣምስዩ፣ ብሩኽ ምሸት። ሰላም ኣምስዩ፣ ቃለ ህይወት የስምዓልና። ደሓን ሕደራ። ቻው፣ ደሓን ሕደራ። ደሓን ሕደራ። ደሓን ሕደራ ኣባና፣ ደሓን ሕደሩ። ኣሜን። ብሩኽ ቅነ ይግበረልና። ኣሜን። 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 ቃለ ህይወት የስምዓልና ኣቦ። ኣሜን። ኣሜን። ቃለ ህይወት የስምዓልና። ቻው። ሰላም የሕዲሩ፣ ሰላም ኣውዒሉ ከዓ ጽባሕ ኣብ ናይ ረቡዕ ናይ ጸሎት ኣገልግሎትና የራኽበና። ኣሜን። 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 ብሩኽ ምሸት ኩልኹም። ኣሜን።